ብስራት ካብ ሙሴ ሾፕ ዱባይ። ኣብ ኩሉ ኣህጉር ዝና ዘትረፈ ዘበን ኣምጽኦ ዘበን በዓል ተራ በብዓይነቱ ዘበናዊ ቁኖ ካብ ዱባይ ሙሴ ሾፕ ተበሰራ። ንወይዘራዝር ኣገሪሙ ዘኽብር፣ ኣብ መንእሰያት ጎሊሑ ዝብርብር ብቁኖ ኣልባሶ፣ ጋመ፣ ስገም ሃነን ኣብላ ዓለም ክንምሰላ። ኣብ መርዓ ክትምልክዓ፣ ኣብ ኩሉ ውራይ ክትኮርዓ፣ ብዘበናዊ ቁኖ ኣልባሶ፣ ጋመ፣ ስገም ጸብቓ፣ ከም ፋኑስ ተኾልዓ፣ ከም ወርሒ ድመቓ፣ ንኹሉ ዱባይ ሙሴ ሾፕ ሕተታ። መስደመም ቁኖ፣ ቁኖ ስገም፣ ማይ ዘይጠዓመ ሃነን ዘብል ጋመ፣ ኣልባሶ፣ ብረኣይን ጠማትን ዘይምኖ፣ ኣለክን ኣብ ዱባይ ሙሴ ሾፕ ኣልቦ ዘይሰኣኖ። ሕቶኽን ክንምልስ፣ ጠለብክን ክንትግብር፣ ሕተታና ወትሩ ቅሩባት ኢና። ኣድራሻና ዱባይ ፍሪጅ ኣልመራ ጥቓ ዲፕሎማት ሆቴል። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራንን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹምዎ ሰላምን ጥዕናን ንዓኹም፣ ዓወትን ኣሳልጦን፣ ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና፣ ዓመተ ጥዕና፣ ዓመተ ስራሕ ክኾነልና እናተመነና፣ ህድሞና ነባሪት ርሑስ ሓድሽ ዓመትን ቅንያት በዓል ልደትን ትብል ኣላ። ሄላ ሓፍተይ ናባኺ። ቴንክ ዩ ኣሪ ሓወይ። ኣብ ውሽጥን ኣብ ወጻእን ትርከቡ ኩላትኩም ኤርትራውያን ተኸታተልቲ ህድሞና ነባሪት፣ ከመይ ቀኒኹም? ከመይ ኣለኹም? ርሑስ ሓድሽ ዓመትን በዓል ቅንያት ናይ ልደትን ክኾነልኩም እንዳተመነና፣ ሎማዓንቲ ኣብ ህድሞና ነባሪት ናይ ህያባት ፕሮግራም እዩ ዘለና። ኣሪ ሓወይ፣ ከመይ ከመይ ይኸውን? እዚ መደብ እዚ ተሓንጺጽዎ ብዘሎ መሰረት ኣዝዩ ብርክት ዝበለ ዕጫ ክህልወና እዩ። እዘን ንዕዘበን ዘለና ሰለስተ ካልሲ መሰል መትሓዚ ህያባት ወይ ድማ ጊፍታት ድማ ኣብአን ፍርዝን ዝበለ ዕጫ ኣሎ። እቲ ውድድር ከመይ እዩ? እቶም ኣብ ናይ ዝሓለፈ ኣብ ምቁር ውድድር ናይ ህድሞና ነባሪት ዝመጹ ኩሎም ተወዳደርቲ ኣብ ነብሲ ወከፍ በቤቶም ኣኣብታ ዘለዎም እንዳኸድና፣ ሄሉ ሓፍተይ፣ ምንቅስቓስ እዩ ክኸውን ናይ ሎማዓንቲ ስእልና፣ ምስዞም ኩሎም ቀረጽቲ ካሜራማን ምስዞም መሳርሕትናን ኣብ ኩሉ ቦታታት እንዳኸድና ዕጫ ከልዕሉ እዮም። ጠቕላላ 13 ፖስታ ኣለዋ ናብዚኣ። 13 ቁጽሪ ድማ ኣለዋ፣ ካብ ቁጽሪ 1 ክሳብ ቁጽሪ 13። ስለዚ ነብሲ ወከፎም ኣብ ሰለስተ ጉጅለ ክምቀላ እየን። እዘን 13 ፖስታ ንዕዘበን ዘለና ኣብ ሰለስተ ጉጅለ ክምቀሉ እዮም። ካብ ቁጽሪ 1 ክሳብ ቁጽሪ 4 ዘለዉ ሓንቲ ጉጅለ እዮም። ካብ ቁጽሪ 5 ክሳብ ቁጽሪ 8 ዘለዉ ካልኣይቲ ጉጅለ እዮም። ካብ ቁጽሪ 9 ክሳብ ቁጽሪ 13 ድማ ሓሙሽተ ሰባት ትሕዝ እዚኣ ፍልይቲ ጉጅለ። እዚኣ ድማ በቲ ዘምጽዎ ዕጫ መሰረት ኩሎም ኣብ ሳልሰይቲ ጉጅለ ይሕቆፉ ማለት እዩ። ካብ ቁጽሪ 9 ክሳብ ቁጽሪ 13። ጽቡቕ። ብድሕሪ እዚ እታ ዕጭኦም ፖስታ ከፊቶም ምስ ረኣይዋ፣ ቁጽሪ 1 እንድሕር ንኣብነት በጺሓቶ ኣብ ጉጅለ 1 ኣሎ። ኣብቲ ድሒርና ነካይዶ ንሕና ናይ ህያብ ምዕዳል ስነ ስርዓት ድማ በብታ ጉጅለኦም መጺኦም ኣብዚኣ ተወሳኺ ነቲ ተታሒዙ ዘሎ ዕጫ ከልዕሉ እዮም። ኣብ ርእሲኡ ልክዕ ከምተን ሰለስተ ጉጅለታት ዝበልናየን ሓደ፣ ክልተ፣ ሰለስተ ኣብዚኣ መትሓዚ ጊፍት ዘለዋ ኣብዚኣ ዝተዓሸጋ ጊፍታት ወይ ድማ ህያብ ኣለዋና። እተን ህያብ እንታይ እየን? እታ ሓንቲ ፍሪጃ፣ ፍሪጅ፣ ዓባይ ፍሪጅ፣ እታ ሓንቲ ናይ 14 ኪሎ ግራም ሓጻቢት፣ እታ ሓንቲ ድማ 55 ኢንች ፍላት ቴሌቪዥን። ኣብዘን ሰለስቲኤን ፋሕ ኢለን ኣለዋ። ሄሉ ሓፍተይ፣ ሕጂ እንታይ ኢና ክንገብር? ቅድሚ ምኻድና ናብዞም ኩሎም ስነ ጥበባውያን ኣሕዋትና ኣብዚ መጺኦም ነዚ ምቁር ውድድር ደምቆሩ፣ ነዘን ካልሲ ህያብ ሒዘን ዘለዋ እንዳዞርኩ ኣነ ዕጫ ከነልዕል ኢና። ሕጂ ኣነ ከዝረን እየ፣ ክሓዋውሰን እየ። እንታይ ከም ዘላ ኣብዚኣ ኣይንፈልጣን ኢና። ብደገ እየን ተዓሺገን መጺአን ዘለዋ። ኣብዚኣ እንታይ ኣላ ኣነ ክፈልጣ ኣይክእልን እየ ሓፍተይ። ፍሪጅ ድያ ደላ፣ ሓጻቢት፣ ኣብዚኣ እንታይ ፍላት ድያ ደላ ኣይፈልጥን እየ። ንነፍሲ ወከፍ ጉጅለ ዕጫ ክንገብረላ ኢና ሕጂ ንሕና። ንኣብነት እዚኣ እንድሕር በጺሓቶ ኣብ ጉጅለ 1 እንድሕር ኮይናሳ፣ ጉጅለ 1 ካብ ቁጽሪ 1 ክሳብ ቁጽሪ 4 ዘለዉ ፍሪጅ እዮም ክዕወቱ። እታ ዝለዓለት ጊፍት ናቶምሲ ፍሪጅ እያ። ሓደ ካብቶም ተወዳደርትስ ፍሪጅ ክዕወት እዩ። ካብ ቁጽሪ 1 ክሳብ ቁጽሪ 4 ዘለዉ ኩሎም እቶም ስነ ጥበባውያን ብጉጅለ ኢና ንብል ዘለና። ሓደ ተወዳዳራይ ከኣ ምስ ካልኣይ እዩ ዝውክል። ስለዚ ጠቕላላ ሸሞንተ ሰባት እዮም ክህልዉ ማለት እዩ ኣብቲ ጉጅለ ንብል ኣለና። ኣርባዕተ ጉጅለ፣ ኣርባዕተ ቁጽሪ 1 ማለት ንሓደን ነቲ ካልኣይ ተወዳዳራይን ትውክል። ቁጽሪ 2 ግን ሸሞንተ እዮም። ሸሞንተ እዮም። እተን ጉጅለታት ግን ጠቕላላ እተን ዓበይቲ ጉጅለ ኣብ ሰለስተ እየን ዝምቀላ ንብል ኣለና ማለት እዩ። ስለዚ እቲ ጽቡቕ ነገሩ ከዓ ኣሪ ሓወይ ከምቲ ዓንተወይ ትነግረኒ ነበርካ፣ እታ ዓባይ ጥራሕ ኣይኮነትን ሓደ ሰብ ክወስዳ፣ ኩላቶም እውን ነናቶም ገጸ በረከት ኣለዎም። ልክዕ። እታ ዝኸበረት ጊፍት ወይ ድማ ህያብ ግን ሳታ ፍርጅ እያ ንብል ኣለና። ካብዞም ሸሞንተስ መን ነታ ፍርጅ ይወስዳ? ብኡ መሰረት ከዓ በብደረጅኡ ከዓ እቲ ህያባት ከዓ እናወረደ ንታሕቲ ይመፅእ ማለት እዩ። ህሉ ሓፍተይ ነዚ ይመስል። ተወሳኺ መብርሂ ክህቤ ቅድሚኡ ግን ንስኺ ከዓ ትውስኽለይ ነጥብታት እንድሕር ኣሎ ንተዓዘብቲ ክነብርሃሎ። ሕራይ ኣሪ ሓወይ፣ ከምዚ ክትብሎ ፀናሕካ ንስኻ መጀመርታ ንኩሉ ህዝቢ ኤርትራ ደጊምና ደጋጊምና ርሑስ ሓድሽ ዓመት እንዳበልኩ፣ ሎማዓንቲ ነቶም ኣብ መቁር ውድድር ኣመቂሮሞ ዝነበሩ ነቲ ውድድራትና ከይድና ኣብ ዘለውዎ፣ መብዛሕትኦም ኣብ ስራሕ እዮም ዘለዉ። ቴሌፎን እንዳደወልካ ኣበየለኻ እዩ ክኸውን። ኣበየለኻ እዩ ክኸውን። ሕጂ ኣብ ዘለዎ ቦታታት ከይድና ኢና ባዕልና ክንረኽቦም፣ እዚአን ከዓ ከነምርፆም ኢና ማለት እዩ። ንኩላቶም ኣይኮንናን ክንረኽቦም፣ ሓደ ውክልና ናይ ክልቲኦም እዩ ክኸውን ማለት እዩ። ድሓር ኣብዚ ተቐሪቡ ዘሎ ከዓ ከምዚ ክትብሎ ዝፀናሕካ እታ ዝዓበየት ህያብ ክትከውን ተሓርያ ዘላ መን እዩ ዝወስዳ? እቲ ዝዓበየ ውድድር፣ እቲ ዝዓበየ ዕጫ ኣብዚ እዩ ክኸውን ማለት እዩ። ስለዚ ተኸታተሉና። ፅቡቕ። እሞ ሄሎ ሓፍተይ፣ ቅድሚኡ ናይ ዮሃና፣ ሄሎ ሓፍተይ፣ ቅድሚኡ ናይ ዮሃና መልእኽቲ ንህዝብና ከነመሓላልፍ ቅድሚ ናብኡ ምእታውና፣ ከም ወትሩ ህድሞና ነባሪት ኣብ መላእ ዓለም ትርከቡ ተኸታተልትና ርሑስ ሓድሽ ዓመትን ቅንያት በዓል ልደትን ትብል። ደጊምና ተመሊስና ኣለና ፍቱዋትን ክቡራትን ተኸታተልቲ። ስለዚ ሄሎ ሓፍተይ፣ እዘን ሰለስተ ዕጫ፣ ሓፃቢት፣ ፍሪጅ፣ ቴሌቭዥን ዝበልናያ ኣብ ነፍሲ ወከፍ ሰለስተኤን ጉጅለ እየን ክኣትዋ። ከምቲ ክንጠቕሳ ዝፀናሕና ኣበየነይቲ ጉጅለ ይኣትዋ ሕጂ ብዕጫ መልክዕ ኣበይ እንታይ ኣላ ስለ ዘይፈልጥ ኣነ ንኹለን ሓፍ ኣቢለ ከዝረን እየ። ብድሕሪኡ ከፊትኪ ነናተን ተን ጉጅለ ክትሕብርና ኢኺ ማለት እዩ። ተኸታተልትና ከዓ ምሳና ፅንሑ። በዚ መሰረት ድማ እዘን ሰለስተ ካልሲ መፂአናን ኣለዋ። ክቡራት ተኸታተልቲ፣ ሳይዘን እውን ሓደ ስለ ዝኾነ ምናልባሽ ትዕዘብዎን ኣለኹም፣ ሓንቲ ካብ ሓንቲ ፈፂምካ ክትፈልየን ኣይትኽእልን ኢኻ። ተዓዘብትና ከርእዮም ደልየ ኣለኹ። ወላ ሓንቲ መፈላለዪ የብለንን። ትሪፕል XL ካልሲ ተባሂሉ ይፅዋዕ እዚ። ትሪፕል XL ካልሲ ሄሎ ሓፍተይ ርኢኽየን ኣለኺ። ኦ፣ ፅቡቕ። ስለዚ ናብ ሓደ መኣዝን ድሕሪ ምግባር ንኹለን ከዝረን ክጅምር እየ። ኣነ ንባዕለይ ክዕመት እየ ሄሎ ሓፍተይ። ከምኡ ባሂልኒ። ሄሎ ሓፍተይ ክዕመት ዶ? ደሓን ቋሕ በል። ቋሕ ዶ ክብል? ሳይኮንካ መታን ክትሕግዘኒ። ኣደንጊፆም እንድዮም፣ መን እየ ክስታይ ክገብሮ ኢለ። ዝደቆስኩ ከዓ ከይመስለኪ። ኣይበል። ኦኬ፣ ኣነ ኣይፈልጠኒ መን እንታይ ኣበይ ኣላ። ረኣይ ሄሎ ሓፍተይ፣ ረኣይ እንታይ ኣበይ ኣላ ኣይፈልጥኒ። ተኸታተልትና ረኣይኒ፣ ተዓዘቡኒ። ዝተፈላለዩ ዓይነት ኣክሽናዊ ስታይል ክጥቀም ይኽእል እየ። ኣነ ናይ ጊፍት ዙረት ኣብ ሓደ ካምፓኒ ምዛር ጊፍት ይሰርሕ ነይረ። ኣብ ወርሒ 12 ኩለን ሃገራት እየን ዝበኣሳለይ። ሄሎ ሓፍተይ። ዝኾነ ሎም ዓመት ኣብ ኤርትራ መሪፅካ ማለት እዩ። ኤርትራ ሃገረይ መሪፀ። ብዙሕ ናይ ከማን ኣብ ቴኖ ገለ፣ ኣብ ቴኖ እዩ ሓይለይ፣ ከምዚ ናይ ምኽሽካሽ ማለት እየ። እዚ ካልሲ ሕጂ እየ ዘተኣታትዎ ዘለኹ 2024 ክሳብ ቦሎፎን እየ ዝመፅእ። ፅሩር ዶ ኢልወን? ፅሩር ዶ ኢልወን እተን ሓፃቢት ፍሪጅ? ሓንሳእ ደሓን፣ ኣነ ኸዓ ስታይ እንድዩ፣ ትወነ ይባ ከውፅኣ እንተ ሄሎ ሓፍተይ። ወይ እዛ ዓለም ዝጓለይ። ዋይ ፈረጅ ንመን ተበፅሖ ትኸውን? ሓፃቢት ንመን ተበፅሖ ትኸውን? ንበዓል ሓንጣል ዶ ንበዓል? ንዕኸ፣ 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 ንዕኸ። ፀፅቡቕ፣ ንኩሎም ፀፅቡቕ ይብፃሕ። ንኩላቶም ፅቡቕ ዕድል ኢና። ተስፋ ንገብር ህድሞና ነባሪት ኣብ ቀፃሊ ኸዓ ነቶም ዘይበፅሖም ከተብፅሓሎም። ብሓቂ። ስለዚ ዋላ እተን ካልሲ ከማን ፅሩር ኢልወን ኣሎ። ክቡራት ተኸታተልትና፣ ፅሩር ከም ዝበለን እዘን ክልተ ናብዚ፣ እታ ሓንቲ ናብዚ ኢላ ባዕለን ንምስክር ኣለዋ። ስለዚ ንኺድ ሄሎ ሓፍተይ፣ ናይ መወዳእታ፣ ናይ መወዳእታ ሄሎ ሓፍተይ። ኣይከኣልካን ምሽ? ናይ መወዳእታ። እንታይ ድየ? ልዕሊ 5 ደቂቕ ኣነ ደኽሽክሽ። ብኸምኡ እየ ከዓ ብደረጃ ዓለም ፍሉጥ ኮይነ ዘለኹ። ኣሲ ከምዚ ገብገብ ኣቢልካ ኣልዕል ገለ ዝበሃል የለን ምሳይ። ሄሎ ሓፍተይ። ይኣኽለን በል ሕጂ። እዋይ። እዋይ፣ ቀዳመይቲ ተልዕልያ ሕጂ ሄሎ ሓፍተይ ከመይ እያ ክትከውን? ሓብርዮም። እታ ቀዳመይቲ ዘልዕላ ኣሪ ሓወይ ከምዚ ክትገብሮ ዝፀናሕካ፣ እታ ቀዳመይቲ ዘልዕላ፣ እታ ዝዓበየት ህያብ ነታ ቀዳመይቲ ጉጅለ እያ ክትከውን ማለት እዩ። ቀዳመይቲ ጉጅለ እታ ዝዓበየት ህያቦም እሳ ትኸውን ኣላ። እቲ ካልእ ከዓ ኩሎም ግድን ክበፅሖም እዩ። ኩላቶም ጊፍት ተዋሂቦም ኣለዉ፣ ወይ ከዓ በረኸት፣ ገፀ በረከት ተዋሂቦም። ተረዳዲእና ኣለና። ንኺድ ሄሎ ሓፍተይ። ወሲድኪ ቦግ እንተ ደየቢልክና ኣነ ስቕ ኢለ እየ ክዝውር። ጠጠው ዝብል ኣይኮንኩን። ውሰዲ ሄሎ ሓፍተይ። ከይዳ ኣላ። እዚኣ ነቶም ቀዳማይ ጉጅለ ማለት እዩ። እንድዕኸ ሄሎ ሓፍተይ። ሓፃቢት። ሓፃቢት ንቀዳመይቲ ጉጅለ። ቀዳመይቲ ጉጅለ ክንብል ከለና ካብ ቁፅሪ 1 ክሳብ ቁፅሪ 4 ዝበፅሓቶም ተወዳደርቲ ነዛ ሓፃቢት እዚኣ፣ እታ ዝለዓለት ህያብ ዝወስድዋ እዛ ሓፃቢት እዚኣ ትኸውን ኣላ ማለት እዩ። ስለዚ ከም ትሪእዎ ዘለኹም ኣብታ ቀዳመይቲ ጉጅለ ዘለዉ ኣርባዕተ ሰባት ሓደ ሰብ ሸሞንተ ብጠቕላላ ማለት እዩ ሓፍተይ። ሸሞንተ ሰባት። ሸሞንቲኦም ዕጫ መፂኦም ኣብዚኣ ስቱድዮና ክወስዱ እዮም። እታ ዝለዓለት ናይ ሽዑ መዓልቲ ህያብ ሓፃቢት እያ፣ ሓንቲ ሓፃቢት። እወ፣ ብርህቲ ክንገብራ ተኸታተልቲ፣ ሓንቲ ሓፃቢት። እወ። ካልኦት ግን ኩላቶም ነናቶም ህያባት ኣለዎም ማለት እዩ። ናይ 14 ኪሎ ተባሂላ ኣላ። ዝኾነ ምቅያራት ናይ ኪሎ ንምድያብ ንላዕሊ እንድሕር ኣሎ ሽዑ ክንጠቅስ ኢና። ፅቡቕ። ከዝረኒ ሄሊ ሓፍተይ። እታ ካልሲ ዶ ይጥቀምላ ትኾን ክመዘሪ ምኾነትኒ ሄሊ። ኖ፣ ኣይህበካን፣ ኣይህበካን፣ ትኹን ኣብኣ። ኣይህበካን። ይኣኽላ ፅሩር ኢላ ኢልከያ። እወ፣ ኣኽላ። ትኺድ በሊ ሄሊ ሓፍተይ፣ ትኺድ እስኪ። ቦጋ ብልኒ፣ ሄሎ ኣነ ጠጠው ድብል ኣይኮንኩን። በቃ ከምኡ ጌርኪ ዕረቕኒ። ከምዚ ትከታተልዎ ዘለኹም፣ ኣብ ቀጻሊ ክንድዚ እግሩ ኤርትራዊ እኮ የብልናን። ብዝኾነ መትሓዚ ጊፍቲ እዩ። ኣብ ዝተፈላለየ ዓለም ዘለኹም ኤርትራውያን ኣሕዋትና ትፈልጥዎ ስለ ዝኾንኩም። ነቶም ካልኣይ ጉጅለ ኸኣ ፍሪጅ እታ ዝዓበየት ናይታ ሽዑ ናይታ መዓልቲ ጊፍት ወይ ከዓ ህያብ ፍሪጅ በፂሓትኩም ኣላ ከምዛ ትርእይዋ ዘለኹም። ካብ ቁፅሪ 5 ክሳብ ቁፅሪ 8 ዘለዉ ጉጅለ፣ ጉጅለ ክልተ ጠቕላላ ሸሞንተ ክመፁ እዮም። ሓደ ተወዳዳራይ ሓንቲ ዕጫ ክልዕል ከሎ ንክልተ ሰብ ንዕኡን ንካልኣይን እዩ ዝውክል ፍሪጅ። ስለዚ እዚኣ ሄሉ ሓፍተይ ባዕለይ ከልዕለልኪ። እዋይ እዛ ዓለም ዝጓነ ፍልጥቲ እንድያ። ወይ ሄሉ እየ። 55፣ 55 ፍላት ቲቪ። ፍላት ቲቪ። እዚኣ ድማ ንሳልሰይቲ ጉጅለ። ሳልሰይቲ ጉጅለ መን እዩ ክኸውን? ዕጭኦም ባዕሉ ክፈርዶ እዩ ማለት እዩ። ፅቡቕ ሄሉ ሓፍተይ፣ ከምተን መሓዙታ ጌርካ ዕፅፍ ኣቢል። እዋይ ክትዓፅፊ። እዋይ ሄሉ ሓፍተይ። እዋይ ክትዓፅፊ፣ እዋይ ክትዓፅፊ፣ እዋይ ክትዓፅፊ። ፅቡቕ። ስለዚ ተሃንጢ እየ ዘለኹ። ስነ ጥበባውያን ናብቶም ኣብ ዝሓለፈ ግዜ ነቲ ውድድርና ኣመቂሮም ኣፀቢቖም ዝነበሩ ስነ ጥበባውያን ኢና ክንከይድ። ሕጂ ኣብ ዘለዎ እንዳደወልና ኣበይ ኣለኹም እንዳበልና ኣብ ጎደናታት ናይ ኣስመራ ክንከይድ ኢና ማለት እዩ። ብፀሓያ። ተዳሊኻ ሓፍተይ ዲኻ? ተዳሊኺ ዶ? ተዳሊኻ። ሰዓት 1 ዋር ዋር ትብል ፀሓያ ደላ። ተዳሊኻ። ኣጆኺ ማይ ቀሪበ እየ። ከምዚ ናይ ሳዋ ክሻ ሰፍየሉ እየ። ኣጆኺ። ንዓኻ ሒዛ ወላ ሓንቲ ከምዘይከውን ይተኣማመን እንዴት ፅቡቕ ነገሩ። ኣብ ሓደ እዋን ስለ ዘይከኣል ብኸምኡ ኢና ኣብ ጉጅለ ጌርናዮም ዘለና፣ ክብደት ስለ ዘለዎ። ገሊኦም ብስእሊ ወፊሮም ኣለዉ፣ ገሊኦም እውን መሳርሕትና ስለ ዝኾኑ ብዝተፈላለየ ስራሕ ተንቀሳቒሶም ስለ ዘለዉ ክንረኽቦም ስለ ዘይንኽእል ብኸምኡ ኢና ሄሉ ሓፍተይ ተወከልቲ ጌርናሎም ዘለና። ፅቡቕ። በዚ ኣጋጣሚ እዚ ድማ ህድሞና ነባሪት ንበዓል ልደት ዝኸውን ድማ ብባህላዊ ኣገባብ ዝወቀበ እዚ ስቴጅ ወይ ድማ እዚ ሰቲን ናትና ኣዝዩ ፀፊፉ ኢና ክንዕዘቦ። እዚ ናይ ሕጂ ዘሎ ብምኽንያት ክቡር ሓድሽ ዓመትን ናይ ልደት በዓል ጥልያን ዕለት 25 ድማ ኣብ ኮለና ከዓ ንእግረ መንገድና ብሓንሳብ ሕልፍ ክንብሎ ስለ ዝደለና ኢና ንኩሉ ኣጠቓሊልና ኢና። እዚ ኣሬንጅመንት እዚ ኣብ ልደት ኣብዚ ክቡር በዓልና በዓል ልደት ድማ ብባህላዊ ኣገባብ ወቂባ ሄሉ ሓፍተይ ድማ ባህላዊ ቁኖ ኣልባሶ ተቆኒና። እሱ ጥራሕ ዘይኮነ ናይ 2024 ብዓይነቱ ፍሉይ ዝኾነ ቅዲ ቆናኒት ሒዘልኪ ኣለኹ ሄሉ ሓፍተይ። ግራውንድ ፕላስ ዋን ቁኖ ኣልባሶ ትቁንን ሰብ ኣላ። ተዓዘብትና እውን ክርእይዋ እዮም፣ ብጣዕሚ ክፈትዋ እዮም። ከምኡ ዓይነት ቁኖ ከቆንነኪ ሄሉ ሓፍተይ። ፀገም የለን፣ ደስ እንዳበለኒ። ፅቡቕ። ፍልይ ክብል ኣለዎ። ፍልይ ክብል ኣለዎ ነገር። ንስኻ ንባዕልኻ እንታይ ኢኻ ክትገብር? ክዳን ሓበሻ ገይረ። ፃዕዳ ክዳን እወ ናይ ሓበሻ። ፃዕዳ ክዳነይ ገይረ። ንሳ ኢኻ ተፀብቐልካ ንዓኻ። ኣብ ስእሊ ርእያ ነይረ ብቐዳማይ ሞባይልካ። ፎርማ ኣለኒ ክዳን ሓበሻ። ብጣዕሚ። ፎርማ ኣለኒ መስቀሊ ከኣ ኣሎ ሄሉ። እሱ እንድዩ ደኣ። ጎኒ 2024 ኣስፍሕ ከብለ እየ። ስፖርት ይጅምር ኣለኹ። ይርድኣኒ እዩ። ብዙሕ ኣነ ኮለስትሮል ገለ ከይገብር ኢለ እየ ዘይገጅፍ ሄሉ ሓፍተይ። ሕጂ ግን ንእሽተይ ጎኒ ክውስኽ እየ። ፅቡቕ ኢኻ ዘለኻ። ደሓን ገለ ገለ ተዓዘብቲ ቁሩብ ሚዛን ተዝውስኽ እንድዮም ዝብሉ። እወ፣ ደሓን ንኹሉ ክነማልኦ ፅቡቕ እዩ። እምበር ኣነ የሰክፈኒ እዩ፣ ግጅፊ የሰክፈኒ እዩ። ኣይክእልኒ። ምኽንያቱ ነዊሕ ዓመት ቀጢን ኮይነ ስለ ዝኸድኩ ኣይክእልኒ። ሄሉ ሓፍተይ፣ ምትዕፃፍ እዩ ግን፣ ፅባቐ እዩ ጥዕና እዩ ከዓ። ኣዝየ ዝፈትዎ እዚ ቅጥነይ። ቅጥኒ ፅባቐ እዩ፣ ካልኣይ ነገር ከዓ ጥዕና እዩ ልዕሊ ኩሉ ከምዚ ክትብሎ ዝፀናሕካ። ቅጥኒ ኣበይ ይርከብ? ሄሉ ሓፍተይ፣ ብዕራይ ጎይኒ ከምልጥ እኽእል። ኣብ ፀቢብ ነገር ሽልኹልኽ ኢለ ክኣቱ እኽእል። ኩሉ፣ እወ። ምትዕፅፃፍ ኣሎ። ብሓቂ። ብዝኾነ ሄሉየ፣ እዚ እዩ ክመስል እቲ ውድድርና። ሕጂ ብቐጥታ ኢና ክንከዶም ንተወዳደርቲ። ምስዞም ኩሎም መሳርሕተይ፣ ቀረፅቲ፣ ካሜራማን ሰኒቸ፣ ከምኡ ድማ ካሜራማን በሪ ሓወይ ብምዃን፣ ሙሴ ለክያ ድማ ኩሉ ግዜ ጎኒ ጎንና እንዳኸደ ነቲ ነገራት እንዳፀበቐ ዝኸይድ ስቴጅ ዲዛይነር፣ ከምኡ ድማ ንኩሉ ኣሬንጅመንት ዝሕግዘና እዩ። ስለዚ ክንወፍር ኢና ሎማዓንቲ። ተኸታተልትና መን ኣበየናይ ጉጅለ ክኣትዩ በብዕጭኦም ክትከታተለዎም፣ ኣኣብ ገዝኦም እንድሕር ኮይኑ ኣኣብ ገዝኦም፣ ኣኣብ ቦታ ስእሊ እንድሕር ኮይኑ ኣኣብ ቦታ ስእሊ መኪና ጌርና ክንከዶም ኢና ሄሉ ሓፍተይ። ከምታ ንሳቶም ዝበሉና ኣብታ ዝጠዓመቶም ንዖም ማለት እዩ። ልክዕ። ደሓር ብዛዕባ መኪና ኣይትሰከፉ። ሄሉየ። ቮልክስቫገን ሚለትረ ከም ዝገዛእኹ በጺሕኪ እየ። በጺሕኒ፣ ተሰቒለያ እንዴ። ርኢኽያ ኢኺ ቮልክስ። ርእየያ ብሓቂ። ምድፋእ ኣየድልያን እዩ። እወ፣ ኣዝያ ጽብቕቲ ኣብ ቁልቁለት እየ ትሕድራ። ኣብ ቁልቁለት ሓስሓስ ኣብታ ጫፍ ፓርኪንግ ተፈቒድኒ። ኣብ ገዛውትኻ። ኣብ ሓስሓስ ከኣ እምበር ኣብቲ ዓቐበት ሓስሓስ ርኢኺ ኣለኺ። ኣብታ ቁልቁል እየ ድሕድራ። ኣለኹ ሽዑ ካልኣይ ማርሻ ገይረ ፈክ ፎሎ ገይረ እየ ደሰንብዳ። ሕጂ ኣይኮናን፣ ባዕልና ሕጂ። ባዕልና። ብኣ ክንከይድና። ካሜራማን ኣነ ክሕዞም እየ። ስኺ ደሓን ምስ ኣብታ ጃምቦ ኣቨንስስ ትስቀሊ። ፍቱዋት ተኸታተልትና፣ ደጊምና ደጋጊምና ርሑስ ሓድሽ ዓመት እናበልና፣ ሕጂ ከም እትርእዩና ዘለኹም ካብ ስቱድዮና ብምውጻእ ኣብ ከተማታት ናይ ኣስመራ ኣብዛ ምጭውቲ ከተማና ኢና ዘለና። ሕጂ ነቶም ኣብ ዝሓለፈ ግዜ ትርእይዎም ዝነበርኩም ኣብ ምቁር ውድድር ዝወዳደሩ ዝነበሩ ተወዳደርትና፣ ስነ ጥበባውያን ናይ ሃገርና ማለት እዩ፣ ናይ ጊፍት መደብ ስለ ዘለና ኣብ ጊፍት ኢና ዘለና ማለት እዩ። ቅድሚኡ ግን ዕጫ ክገብሩ ስለ ዘለዎ ዕጫ ክነግሮም ኢና መጺና ዘለና። ቅድሚኡ ንግርሜሶ፣ ከመይ ቀኒኻ? ይመስገን፣ ይመስገን። ጽቡቕ። ግርሜሶ። ይመስገን። ከመይ ኣለና? ስራሕ ከመይ ኣሎ? ተመስገን። ጥዕናኻ ከመይ ኣለኻ? ኩሉ ጥዑም፣ ፊት ኩሉ በቃ። ጽቡቕ። ወይለ። መመሊሱ እዩ ዘበርትዓካ እዚ ውድድራት። ሓንቲ ነገር የለን። ሕማቕ ዝበሃል ነገር ጥራይ ኣይንስማዕ እየ ድሕሪ ሕጂ። ኣነ ጽቡቕ ኣለኹ፣ ጥዕናይን ርግኣት ናይ ሓንጎለይን፣ ምሳኻትኩም እዞም ስነ ጥበባውያን ኮይንና፣ ምስ ኩሉ ስነ ጥበባዊ፣ ምስ ኩሉ ህዝቢ ኤርትራ ርኢኻ ኣለኻ፣ ብጣዕሚ ጽቡቕ ኣለና። ተመስገን። ስራሕ። ይመልኣልና። ካብዚ ዝሓሸ ኸኣ ዝመጽእ ዘሎ ዓመታት ከኣ መጽእ ኣላ፣ ቅልቅል ትብል ኣላ እዛ ዓመታት። መጽያ፣ መጽያ፣ ኣትያ ኣላ። ህሩግ ኢላ። መጽያ፣ ህሩግ ኢላ። እወ፣ ሕጂ ናብኣ ገጽና ኢና። ጽቡቕ፣ ጽቡቕ፣ ጽቡቕ። ኩሉ ስራሓትካ እውን ንዕዘቦ ስለ ዘለና፣ ኩነታት ናይ ጥዕናኻስ ኣብኡ ይረአ ኣሎ። ኣዎ፣ ጽቡቕ። ዋጋ ኣለዎ። ተመስገን፣ ተመስገን፣ ጽቡቕ። ተመስገን። ደጊምና ደጋጊምና ምስ መላእ ስድራ ቤትካን ፈተውትኻን ርሑስ ሓድሽ ዓመት ንብል። ሎሚ ፍቱዋትን ክቡራትን ተኸታተልቲ፣ ከምቲ ዓንተወይ ዝሓበርናኩም፣ ካብ ስቱድዮና ወጺና ተንቀሳቒስና ናብ ኩሎም እቶም ግሩፕ ብሓንሳብ ዝኾኑ ነናቶም ዕጫ ወከልቲ ናይ ግሩፕ፣ ንኣብነት ሕጂ ናይ ባኮ ዝነበረት ግሩፕ ባኮ ባዕሉ ወኪሉ ኣሎ፣ ሚስተር ግርሜሶ። እወ። ወኪልካ ኣለኻ። ስለዚ ኣጆኻ፣ እዛ ዕጫ ተልዕላ ንኽልቴኹም እያ ክትውክል። ናተይን ናይ ሓንጣልን ማለት እዩ። ልክዕ፣ ካብ ቁጽሪ 1 ክሳብ ቁጽሪ 15 ኣለዋ ኣላ። እዚኣ። ኣበየነይቲ ግሩፕ ኢኻ ክትከውን? እወ። ካብ ቁጽሪ 1 ክሳብ ቁጽሪ 5 ዘለዉ ነናቶም ግሩፕ ኣለዎም። ኣብ ሰለስተ ግሩፕ ኢኹም ተመቓቒልኩም ዘለኹም። ስለዚ መሪጽካ ጽቡቕ ጌርካ ኣልዕል፣ ሓንጣል ከኣ ከይቆያቖካ እታ እቲ ቀንዲ ዕጫ ደሓር እዩ ዘሎ ውሽጢ ስቱድዮ ምስ ኣተና። ሕጂ ግሩፕኻ ምፍላጥ እያ። ግሩፕካ ንምፍላጥ እያ እዚኣ። ኣብዚ እንታይ እዩ ወላ ሓንቲ ነገር የለና። ኣብዚ ቁጽሪ ጥራሕ እዩ ዘሎ ግሩፕካ ተፍልጥ። እምበር እዚኣ ተልዕላ ዕጫ ኣብኡ ኣላ ማለት ኣይኮነን። ኣብኡ መጺኹም ኢኹም ዕጫ ክትገብሩ። ዋ፣ ኣንቱም ሰባት ብዝተፈላለየ ሞያታት፣ በብቲ ንኽእሎ ሞያታት እንዲና ከተቕርቡና ጸኒሕኩም ክንቀርብ ጸኒሕና። ሕጂ ኸኣ እዚ ናይ ሞያ ንጎኒ ግድፍ ኣቢልኩም ኣብ ዕድል። ኣብ ዕድል ከኣ ትኽድ። ኣብ ዕድል። ኣብ ዕድል ሓንጣል ሓወይ በል ንዓኻ እውን ዕድልካ ምናልባሽ ዕድልካ እንተለከመን ወይ ዕድለይ ክልክመካ እዩ ሓዲኡ፣ ካብ ሓዲኡ ሓዲኡ እምበር ናስልካ እዚኣ ቅልቅል ዝበለት ሓንቲ። በቃ፣ ግርሜሶ ሓንጣል ሓወይ እዚኣ ንኽልቴና። ጉርበና ምፍላጥ። ጽቡቕ ዕድል። ቤት ባዕለይ ድየ ዝኸፍታ ዋላ ትኸፍትዋ ኢኹም? ክፈታ ባዕልኻ። ባዕልኻ ትኸፍታ። ቁጽሪ ክንደይ ከም ዝበጽሓትካ ሽዑ ሕብረና ኢኻ። እስከ ንሪኦም። እዚኣ ህድሞና ነባሪት ርሑስ ሓድሽ ዓመት 2024 ዝብል ስቲከር ኣለዋ። ደጊምና ንመላእ ህዝቢ ኤርትራ ምስ ጅግና ሓይልታት ምክልኻልና ርሑስ ሓድሽ ዓመት ንብል። ሕጉስጉስ ዝብል መንፈስ ዝረኣየካ ኣሎ እዩ። ኩሉ። ከምኡ ኢና። ሓንቲ ዒሕ ኢልና ኣይንፈልጥ ኢና ርኤ። ዒሕ ደብል የብልናን። ጥዕናና ሙሉእ። ሓቂ ግርሜሶ። ስራሕ ቤላ እዩ ዘሎ። ከታተሎ ኣለና፣ ብጣዕሚ ጽቡቕ ኣሎ። ጽቡቕ። ቁጽሪ ክንደይ ትበጽሖ ኣላ ግርሜሶ? ዋው! ባዶ ሰለስተ ኣብ ቀዳመይቲ ግሩፕ ተጠርኒፉ ኣሎ። ኣብ ቀዳመይቲ ግሩፕ ምጥርናፍካ ከኣ ቀዳማይ ትወጽእ ግበርካ። ክምርቐካ ኣለኹ ግርሜሶ ሓወይ። ምርቐካ። ቀዳማይ ትወጽእ ግበርካ። ወስበሊ፣ ነቶም ካልኦት ከኣ ክትምርቖም ደለ። ምርቓ ከይውዳእ። ቁጽሪ 3። ቁጽሪ 3 በለ። ትሪኣ ዘለኻ ኢኻ ሰናይ ወደይ። ርእይ ኣረጋግጽ። ከይዕምጹኒ ዳሕራይ። ካሜራማን ሰናይ ሰንቺ ዙም። እኮ፣ እኮ። ጽቡቕ። እወ። የቐንየልና ግርማይ ሓወይ። እሰይ። እሞ ምሳኹም ድያ ትቐኒ? እወ፣ እዚኣ ምሳና እያ ትጸንሕ። እወ። ንሓንጣል ክድውለሉ ሕጂ ቁጽሪ 3 በጺሕና ኣሎ። ቀዳማይ ግሩፕ እዩ በጺሕኩም ዘሎ። እወ። ሰዓት ክንደይ ከም ትመጹ ሕጂ ክንሕብረካ ኢና። ስለዚ ቁጽሪ 3 በጺሐትኩም ኣላ ግርማይ ሓወይ። እወ። ባባ ግርማይ፣ ኣታ ግርሜሶ፣ ከም ዓርክና እንዳረኣናካ እኳ ኢና። መሳቱ እንዲና፣ መሳቱ እንዲና፣ ናይ መሳቱ ንዓንዲ ኩዕሶ ንጻወት እኮ በቃ። ኣይክእለካን እዩ ኩዕሾ ደኣ። ንስኻ ክትስዕሮ ኢኻ። ኣይኮነን፣ ግርማይ ሜሲ እኮ እዩ ዝበሃል ኣብዚ ገዛውቲ። ግርማይ ሜሲ እዩ ዝበሃል። ነጊሮም መሪእኻ። ነጊሮም። ሕጂ ግርሜሶ ሓወይ፣ ጽባሕ ኢኹም ክትመጹና ምስ ጆን ሜራ። ሰዓት ክንደይ ከም ትመጹ ክንሕብረኩም ኢና፣ በብቲ ግሩፕኩም ስለ ዝኾነ። ስለዚ ካብ ቁጽሪ 1 ክሳብ ቁጽሪ 5 ዘለኹም ኣብ ቀዳማይ ጉጅለ ኢኹም ተጠርኒፍኩም ዘለኹም። ካብ ቁጽሪ 6 ከምኡ በብሓሙሽተ ሰባት እያ እታ ካታጎሪ ዘላ። እታ ሓንቲ ግሩፕ ግን ኣርባዕተ ሰባት ክትውክል እያ ማለት እዩ። እወ። ግርሜሶ፣ ከምዚ ክንሪኦ ዝጸናሕና ቀዳመይቲ ዕድል ኣብ ቀዳማይ ግሩፕ ብምብጻሕካ ጽቡቕ ዕድል እዩ ዝመስል ዘሎ። እወ። ኣብቲ ናይ ጽባሕ ከኣ ከመይ ክኸውን ጽቡቕ ዕድል ኢና ንምነየልካ። ኣሎ፣ ኩሉ ፍሉጥ እዩ። ጸጽቡቕ ንዓኻ። ፍሉጥ እዩ፣ ፍሉጥ ርሑስ እዩ፣ ሓድሽ ፍሉጥ ዓመት እዩ። ግርሜሶ፣ ንዓኻ ንቤተሰብካ። በሉ ንስኹም ከኣ ምስጋና ሃብኩም። ኩሉ ሻዕ ደድሕሬና እንዳሰዓብኩም ኣብ ዝኸድናዮ እንዳኸድኩም ነዚ ዕድላትናን፣ ዕድላት ከኣ፣ ዕድል ከኣ ኣብ ግምት ኣትያ እዎ፣ እዎ፣ ሕጂ ኣትያ። ዕድል ከኣ ኣሎ። ዕድላትናን ሞያታትናን እናቃላሕኩም ምስ እዚ ሓፋሽ ህዝብና ከምዚ ጌርኩም ክትኣስሩና ከለኹም ብጣዕሚ ደስ ይብለና። ስለዚ መልእኽትና በጽሕ ተልዩ ናብታ ሓፋሽ ተብጽሑልና ኣለኹም ኢኹም ልክዕ። በጽሕ ኣሎ። ዝበጽሕ ኣሎ እዩ ሓቀይ? እወ። እወ። በጽሕ ኣሎ። በጽሓኩም ደለታ? በጽሕ ኣሎ። በጽሓኩም ተልዩ ንሕና ኣለና ኩሉ ሻዕ ምሳኹም። ስለዚ ህድሞና ሒዝና ንኾነ የብልናን። ጽቡቕ። ወደሓንኩም። Thank you። የቐንየልና ግርሜሶ። እኮ፣ የቐንየልና፣ ርሑስ ሓድሽ ዓመት። ሓድሽ ዓመት። Thank you። ኣሜን። ደጊምና ተመሊስናኩም ኣለና ፍቱዋትን ክቡራትን ተኸታተልቲ ህድሞና ነባሪት። ሕጂ ድማ ኣዴና ለምለም ረኺብናያ ኣለና። ኣጋጣሚ ስራሕ እንዳኸደት ኢና ውፅእ ክትብል ረኺብናያ ዘለና። ለምለመይ ከመይ ቀኒኺ? ስራሕ ከመይ ኣሎ? ጥዕና ኩሉ? ጽቡቕ ጽቡቕ ይመስገን። እሞ ደይትኣትዉ ገዛ ሻሂ ዘይትሰትዩ? ደሓን ክስታይ ኩሉ ወዳዲእናስ ድራር ይሕሸና ርግእ ኢልና ክንዕልል። ድራርስ የብለይን። ነዚ ኩሉ ቦጠሎኒ። ሻሂ ጫ ገለ ግብር ኣቢላ ተኻርጅና። ብሓጻር ናይ ሕጂ ናይ ሰዓት 4። ከምኣ መሓሸት መስለኒ። ጻዕዳ ብጻዕዳ ጽበት እያ ለምለመይ። ከምዚ ዋይ እሞ ደሓን ዋላ ገለ ካብ ምባል የብለይን። የብለይን፣ ዋ። ናይ ሻሂ ጥራሕ እያ ዘላ። ናይ ሻሂ፣ ናይ ቅጫ ኣላ። በቃ። ጻዕዳ ብጻዕዳ እያ። እዚኣ ጽብቕቲ። ጽብቕቲ ለምለመይ፣ ተቐቢልና ኣለና። Thank you። ፍቱዋት ተኸታተልትና፣ ከምዚ ትርእዩና ዘለኹም ንለምለመይ ኣብዛ መንገዲ ኢና ክትር ኣቢልናያ ዘለና። ምኽንያቱ ናይ ዕጫ ፕሮግራም ስለ ዘለና ካብዚኤን ሓንቲ ክትመርጺ ኢኺ፣ ምሰይኖት ጉጅለ ምዃንኪ ማለት እዩ። ንስኺ ናይ በይንኺ ዘይኮንኪ ምስ ናይ ዕንሹ ወኪልኪ ኢኺ ሓንቲ ምርጫ ካብዚኣ ክትመርጺ። ስለዚ ካብዚኤን ደስ ዝበላኺ ደስ ዝበለትኪ ዕጫ ልዕሊ። ብድሕሪኡ ኣብ ሰለስተ ጉጅለ ተመቓቒልኩም ኣለኹም። ቀዳመይቲ ጉጅለ ኣርባዕተ ሰባት ክትጥርንፍ እያ፣ ካልኣይቲ ከምኡ፣ ሳልሰይቲ ሰለስተ ሰባት ጠቕላላ ንኹለኹም ማለት እዩ። ኩለን ሓንቲ ዓይነት እየን። እየን። በቃ። ህድሞና ነባሪት እያ ትብል ዘላ ኩላ። ቁጽሪ ሕጂ ኣየነይቲ ከልዕል እየ? ደስ ዝበለትኪ ንዓኺ። ምስ ኣየነይቲ ጉጅለ ግርማይ ባኮ ቁጽሪ 3 በጺሓትላ ኣብ ቀዳመይቲ ጉጅለ ኣሎ ምሳኹም። ምስ ሓንጣል ማለት እዩ። ሕጂ ካብ ቁጽሪ 1 ክሳብ ቁጽሪ 4። ኣራይ፣ ባዕልኺ ክትኸፍትያ። እስኪ፣ እስኪ፣ እስኪ። ክንደይ ትኸፍታ ኣላ? እስከ ገምቲ። እዋይ። ካብ 1 ክሳብ 13 ዘለዋ ቁጽሪ። ትፈትውያ ዲኺ? ካብ 1 ክሳብ 13? እወ፣ እወ። 9። ኮነላ 9። ምስ ጉጅለ ክልተ እያ ክትከውን። ዝገርም እዩ፣ ዝገርም እዩ። ዋው፣ ዳርጋ 9፣ 8፣ ዳርጋ 9 ተባሂሉ። ዋ! ኤኮ፣ ኤኮ፣ ኤኮ። ለምለመይ፣ ካብዚኣ እንዳኸድክ ንስራሕ ሕጂ ሎ ተራሕክኺ። ምኽንያቱ 1 ሚልዮን ደኮን 500,000 ክትበጽሓኪ እያ ማለት እዩ። በዚኣ ማለት እዩ ግምታት። ኣብ ዕጫን ሎተርያን በጺሕካስ ትኾነልኪ እያ። ናይ ሎቶ እንደዚኣ እታ ዝገመትክያ እኮ እያ። እንድዒ፣ ምዚ ሓድሽ ዓመት ከኣ ገለ። ጽቡቕ፣ እወ፣ ጽቡቕ። ናይ ሓድሽ ዓመት። 2024 ትርህወኒ ትኸውን ግዲ። ኣጆኺ ለምለመይ ግድን። ከመይ ኢሉ ሃዋሁ ናይ ሓድሽ ዓመት? ብጣዕሚ ጽቡቕ፣ ደስ ዝብል፣ ደስ ዝብል፣ ብጣዕሚ ጽቡቕ። ንኩሉ ህዝቢ ኤርትራ እስከ ሰላምታ ኣመሓላልፍለይ ለምለመይ። ድሕሪኡ ቅድም እዚኣ እሞ ንለምለመይ ክህባ እየ። እሞ እኮ እዚኣ ናይ መራሕ መደብ እንድያ፣ እዚኣ ናትኪ። እሺ። ርሑስ ሓድሽ ዓመት። ኣብቅዓና ንዓኽን ንቤተሰብክንን ርሑስ ሓድሽ ዓመት። የቐንየለይ፣ የቐንየለይ፣ የቐንየለይ። ህድሞና ነባሪት፣ ህድሞና ነባሪት። Thank you ለምለመይ። ስራሓትከ ከመይ? ርሑስ ሓድሽ ዓመት። ኣሜን። ንኩሉ ህዝቢ ዓለም። Thank you። ሰላምን ራህዋን ይፍጠረሉ። ኣሜን። ኣሜን፣ ኣሜን። ብሰላምን ብብልጽግናን ብጥዕናን ከኣ ንዝመጽእ ዓመታት ክንሰጋገር ተስፋ ገብር። ኣሜን። ኣሜን። ንሙሉእ ህዝቢ ኤርትራ ኣብ ደገን ኣብ ውሽጥን ንሓይልታት ምክልኻልን ብምሉኦም ርሑስ ሓድሽ ዓመት። ኣሜን። ናይ ራህዋን ናይ ሰላምን ናይ ጥዕናን ይግበረልና እብል። ኣሜን። ኣሜን። Thank you። ኣሜን። ኣብ ኮመንት ርእይቶ ከኣ ነቲ ብቐዳማይ ዝበልክዮ ብናይ ጥልያን ዘረባ ብዙሓት ኢታልያውያን እዮም ተኸታቲሎሞ። ንኢታልያውያን ጀማዓና ከኣ Buon Natale እስከ ንሃቦ። Sì, sì, come stai? Andiamo, allora. Felice anno nuovo e buon Natale. Grazie a tutti. Tutti, grazie, tutti. የቐንየልና ለምለመይ። ቻው ሄሊ። ለምለመይ። ቻው። Thank you። በቃ፣ ደሓን ኣጠቓልል ኣቢልና ሓድሽ ዓመት ምሕለፍ ምስ ድራር ትሕሸና። እዛ ጣዕሙ ደሓን። ሕጂ ከመይ ግና መልስና? እንድሕር ኣድሊኹምኒ ኩሉ ኣሎ። ከምዚ ግን ኣጋጣሚ፣ ህርጉ እንዲ ኮይኑ። እወ። ህርጉ ደሓን ደዊልና ሕሸና። ደዊልና ሕሸና። ካብ ስራሕና ኣቢልና ቻው፣ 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 ቻው። ለምለመይ የቐንየልና። የቐንየለይ። ቻው። ቻው ለምለም። ጽቡቕ ምሸት። Thank you so much. ቻው ቻው። ስዒብና ናብ ካልእ ጋሻ ኢና ክንከይድ። ፍትዋት ተኸታተልትና፣ ከምዚ ትርእዩና ዘለኹም፣ ሕጂ ከኣ ንሰምሃር ናብ ገዛውታ መጺና ኢና ከቲርናያ ዘለና። ኣየናይ ክትራን ኣየናይ ክትራን ከም መንጎ እትዮም እንታይ እዮም ክብሉኒ? ጸልዩለይ ንስኹም እምበር። ስሙ ሓፍተይ፣ ካርተሊናን ፖስታን ሒዝና ደኣ እሞ ጊፍት ኢና ክንበኪ። ቦሚታ ዳ ተመስገን። ኣብ መንጎ ዕጽው እያ፣ ንኽሓጽብ ኢለ እንዳ እሞ ዶ ክገዝእ ገለ እንዳበልኩ መጺኹም። እንታይ እሞ ኣነ ክብላ? ከ ነብሰይ ነጊርኒ ግሪን ባይለ ሒዘ እየ መጺአ። ዝኾነ ተሓጽበኒ። ኣሸበሸብሲ ሕጽቦ ዝሓዘት ኣይንስእኒ ኢና ኢለ ምስ ግሪን ባይለ እየ መጺአ ሰምሃር። በቃ ነፊዕኹም እዚኣ ከዓ። ክሕግዘኪ። ክንሕግዘኪ ኢና። በቃ ከምኡ ተኾይና ኩሉ ግዜ ህድሞና ዳ ኩሉ ግዜ ምስ ሓገዝኩም። Thank you። ከመይ ኣለና ሰምሃረይ? ኣምላኽ ይመስገን። ከመይ? ኩነታት ጥዕናኸ ከመይ ኣለኺ? ስራሕ ከመይ ኣሎ? እዚ ዘሎ ዛሕሊ ክሊማ? ደሓን እዩ፣ ክሊማ ደኣ ከም ግዜ እዩ። ቁሪ ኣሎ እንዲ ግን ከም ግዜ እዩ። ጥዕናኸ ከ ፊት ዶ ኣለኺ? ኣለኻ፣ እንድኸላዕ። ኣይሕጎስኩኻ እንዲ? ናይተን ብቐዳማይ ዝበላዕኹወንስ ናተን ስፖርት ጀሚረ ኣለኹ፣ ገጂፈ። ተወሳኺ፣ ኦቨርታይም ስፖርት። ተራ ክገብር። ከመይ ነይሩ ድሕሪ ውድድር? ጽቡቕ። ጽቡቕ ነይሩ። ቤላ፣ ጽቡቕ ነይሩ። ሱስ ሱስ ኢልና ቁሩብ እምበር፣ ጽቡቕ ነይሩ። ክሳብ ሰንበል ዶ ሱስ እንዳበልክ መጺኺ? ሱስ ግን ኖ፣ ስለ ዝተዓወትኩ ከዓ፣ ናይ ተዓወትካ ቁሩብ ከዓ እንዳበልኩ ውሕጥ እንዳበልካ ንውሽጢ፣ ዋ፣ ንሞ ግድሸኒ ድዩ እንዳበልካ። ሶማ ሓብተይ፣ በል እዚኣ ርሑስ በዓል ልደትን ሓድሽ ዓመትን ካርተሊና ንዓኹም። የቐንየልና፣ እንኮላይ ንዓኹም፣ እንኮላይ ንዓኹም ተዓዘብቲ ማለት እዩ። ርሑስ በዓል ልደትን ሓድሽ ዓመትን፣ ዓመተ ሰላምን ሰናይን ክገብረልና ከዓ ኩላትኩም ነገር። ኣሜን፣ ኣሜን። ሰምሃሪ። ሶሪ ጠጠው ኣቢልናኪ። ኖ፣ ኖ፣ ጸገም የለን፣ ደሓን፣ ችግር የለን። ሉሉ ሓፍተይ ብዛዕባ እታ ስራሕ ክትዕልያ። ሰሙየ፣ ሕጂ ካብዚኤን ወኪል ናትክና በላይነሽን ወኪልኪ ካብዚኣ ሓንቲ ዕጫ ክትወስዲ ኢኺ ማለት እዩ። ምድብኪ ምስ መን ምዃኑ ንምፍላጥ። ብድሕሪኡ ኣብ ስቱድዮና ጸዊዕና ዝኾነ ፕሮግራም ስለ ዘለና ናይ ሓድሽ ዓመት ክንነግረኪ ኢና። ሕጂ ግን ዕጫ ጥራሕ ከተውድቕ። ዋይ፣ ሕጂ ኸዓ ካልእ ፕሮግራም፣ ኣታ ከመይ ዝበሎ ሰናይ ዓመት እዩ። ኣጆኺ። ዋይ። ሰለስተ ጉጅለ ደስ ዝበለትኪ ሓንቲ ኣልዕሊ። እዚኣ ድየ ክልተ ጉጅለ በበርባዕተ ሰብ፣ ሓንቲ ጉጅለ ኸዓ ሓሙሽተ ሰብ ዝሓዘት። ኩሉ ሓንቲ ወስና እየን በቲ እስከ ገዲፉ ኣለዎ ድዩ? የብሉን፣ ኩለን ማዕረ እየን። እሞ እንታይ ደኣ ወሲንኪ ዲኺ ትብላ ክንውስና ኢና በፍንጫይ እኮ እየ ክውስና ዝያዳ። ከልዕሎ የግድን። እንታይ እስከ ሰሙ ሓፍተይ መስለኪ ንምንታይ ኢና ከምኡ ንብል ዘለና? ቀዳመይቲ ጉጅለ ካብ ቁጽሪ 1 ክሳብ ቁጽሪ 4 እንድሕር ኮይና፣ እታ ካልኣይቲ ክሳብ 8 እያ። እታ ሳልሰይቲ ጉጅለ ክሳብ 13 ማለት እዩ። ሕጂ ቀዳማይ ጉጅለ ዝበጽሖም ሰብ ዕድል ንኸይኮኑስ፣ ብኸምኡ ኢና ወሲንኪ ዲኺ ኢልናኪ። ከምኡ ከ ኣለዎ እዩ። እቶም ሰብ ዕድል ኣብ ሓንቲ ጉጅለ ተተረኺብኩምስ ከምዚ ናይ ቻምፒየንስ ሊግ ንዕድል ኢኻ ትገድፎ። ናይ ዴዝ ግሩፕ ተባሂሉ ዝጽዋዕ። ደሓን ኣይተራስንን እንዶ፣ ዋይ። ግፍን ወሲነ። ግምት ሰምሃሪ፣ ክንደይ ቁጽሪ? ካብ 1 ክሳብ ካብ 1 ክሳብ ምስ ክላ እየ ድብለኪ ዘለኹ። ትሽዓተ ኢላታ ሸሞንተ መጽያ። ክንደይ? እስከ ገምት እስከ። ካብዚ እዩ ድጅመር ዕድል ሰምሃር ሓፍተይ። ዕድል ካብዚ ኣይትጅምር። ሰለስተ ዶ ክብላ? ተባሂላ እያ። ባኮ ወሲድዋ። ዋይ፣ ኣነ ኸዓ ናይ ክልተ ኸ? ኣይተባህለትን። በቃ ናይ ወደይ ዕለት ናይ ዓመት ስለ ዝኾነ። ክልተ ኮንላ፣ ክልተ ኮንላ፣ ክልተ ኮንላ። ኮንለይ። ሓደ። ሓደ ኸዓ ትብለኒ፣ ሓደ ኸዓ ትብለኒ እኮ ኣይተረዳእኩምን እምበር ሓደ ረኻቢ እዩ ዝረኽቦ። ሰማ ሓፍተይ፣ በዓልቲ ዕድል ኢኺ። ይገርመካ። ናብ ግምት ክንእትወን ኢና። ጽቡቕ። ሰምሃር ሓፍተይ፣ ቁጽሪ 1 በጺሐትክላ፣ ስለዚ ጽቡቕ ዕድል ንምነየልኪ። እሞ ኸዓ ሓድሽ ዓመት ዕለት 1 ኸዓ ሕጂ ኣትያ እያ። በቃ ንኸማ እኮ ዕለት 1። ይገርም እኮ እዩ። ሓደን ክልተን ከ ኣሕዋት እየን እኮ፣ ብሓንሳብ እየን። ሰነን ደን ጎረባብቲ። እዋ፣ ሓደ ዳርጋ ድየለ፣ ክልተ ኸዓ ዳርጋ ሓደ ተባሂሉ፣ ሕጂ ናብ ሓደ እያ። እታ ክልተስ ናብ ሓደ እያ። ኣብ መወዳእታ እኮ ዕዉት ሓደ እዩ። እዋ፣ ዕዉት ሓደ እዩ፣ ስኢለ እምበር። የቐንየለይ፣ ይፈልጥ እየ፣ ስቕ ኢሎም እዮም ክወዳደሩ። እምበር ኣነ ንዖም ዶ? ይምፅኡ፣ ነቲ ካሜራ ኸ፣ ንተዓዘብቲ ኸ፣ ወላ ንዖም ከሲ ስዕሙ ሄሎ ሓፍተይ፣ ወላ ጽቡቕ ኣይኮን፣ ንዖም ከ ጽቡቕ ስምዖም ኣይስምዖምን እዩ። ከም ድዕወት ፈልጥ እየ ግን። ምስ ሰምሃር ተወዳዲርና ኢሎም ከዓ ይኾርዑ። እወ፣ ራኢኻ? ሰሙ ሓፍተይ። ምስ እንዳኸድክስ ንእሽተይ ናይ ቤተሰብ እኮ እዩ ገይርዋ እሱ። ናይ ቤተሰብ ጉድ እንተሓሰብክዮ ኩሉ ግዜ ቤተሰበይ። ሰሙ ሓፍተይ፣ ጽቡቕ ዕድል ንምነየልኪ። ኣሜን፣ ኮላይ ንዓኹም። ስድራኺ ሰላም በለልና። ሓድሽ ዓመት። Thank you። ወይን ገዛና ክንእትወኩም ድያማ? ክንመጽእ ኢና፣ ፈሊጠ። ክንሓጽብ። ከይትኣትዉ ኢለ እምበር ክሓጽብ ኢለ፣ ከምዚ ጌርካ ኣይትሕጸብን እያ። ተሃዊኽና። ቡን ስተዩ ንዕናይ። ኣነ ኸዓ ፈሪሐ ተሃዊኽና ክብለካ ሓሲበ፣ እንድሕር ሕጽቦ ድሓስ ክንእቶ። እንዲያም ገዛና ከድኩም ቡን ሰትዩ። ንኺድ። ካብ በለትና ደኣ እሞ። ከይድንጉይና ለምለመይሲ ምስ ረኸብናያ ዓንተወይ፣ ርኽብ ኣቢልናስ እሞ ዘይትኣትዉ ኢላትና። እወ። ዋ፣ ሻሂ ከስትየኩም። ኖ፣ ኖ፣ ሓደ ኣፊቱስ ድራር ይሕሸና። ከም ዘላታ ድራርሲ የብለይን። ሓቃ። ንሻሂ ዝኸውን ኣሎ። ሃንደበት ጻዕዳ ደኣ ብጻዕዳ። ውትፍ ትብሎ፣ ኣነ እውን እኮ ቡን ኢለኩም እኮ ብቁርሲ ቡን ገይረ ዓጺኸ ኣለየኩም ስለ ዘለኹ እየ እምበር፣ ወላ ንዳሕራይ ደየ የሰጋግረኩም፣ እውን ጣዕሚ ወዳእ ደየ ይብል። ግን ዋ፣ ጽቡቕ ኣሎ፣ ሕማቕ ኣሎ። ሰሚየ ድሓር ክንምለሰኪ ኢና። በቃ ጽቡቕ ኣረ። በቃ ኣራሪብክልና ጽቡቕ። እንተኾነ ንዑናይ ትሕጸቡ ማይ ከዓ ትፈልጡና ኢኹም ሰንበል። ሰንበል ከዓ። እንቃዕታ ኸ ባሕባሕ ማይ። ውንጅር። በቃ። እዚኣ እንድያ፣ እዚኣ ማይ እንዳረገጥና ኢና ንሓልፍ። እዚኣ እንድያ። ማይ እንዳረገጥና። ሕጂ ንዑናይ ንማላእኩም። ደጊምና ንኹሎም ነበርቲ ናይ ሰንበል ኩሎም ኣብ ደገ ኮይኖም ነዚ መደብ ዝከታተልዎ ዘለዉ መተዓቢቲ ከዓ በዚ ኣጋጣሚ እዚ ናይ ዮሃና መልእኽቲ ሰላም ክትብልዮም ሰሙ ሓፍተይ። ንኹለትኩም ኣፍቀርቲ ስነ ጥበብ ደቂ ሰንበል ጥራሕ ኣይኮነን። እወ፣ ኖ፣ ኖ፣ ብፍላይ ደቂ ብፍላይ ሰንበል። ማለት እዩ። ቆይ ጠባእሰኒ ንዓይ ኣብ መጀመርያ ናይ ንኹላትኩም ኣፍቀርቲ ስነ ጥበብ ማለት፣ ተኸታታሊ ናይዚ ማለት እዩ። ናይ ብምልእኹም ገዛውቲ። ርሑስ በዓል ልደትን ሓድሽ ዓመትን ይግበረልኩም። ንዓመታ ከምዚ እዋን ከይሽረፈ ከይጉረፈ ከም ዘለና እዩ ማለት እዩ። ርሑስ በዓል። ከምዚ ትከታተልዎ ዘለኹም ኣብ ቦታ ቦታ እናኸድካ፣ ኣብ ዝተፈላለዩ ቦታታት እናኸድካ ንስነ ጥበባውያን ረኺብና፣ እቶም ኣብ ዝሓለፈ ውድድር ዘካየዱ ካብ ነፍሲ ወከፍ ተወካሊ ሓደ ጉጅለ ኪዱነይ ድማ ምስ ተኽሊኖ እዮም ነይሮም ኣብቲ ተወዳዲሮም፣ ውድድር። ኣዎ። እዋ፣ ኣብቲ ዝነበረ ውድድር። እዋ። ኮታ ብሓፈሻ ስራሕ ከመይ ኣሎ? ኩነታት ጥዕናኻ ከመይ? ሓድሽ ዓመት ከመይ? ኩሉ ጽቡቕ። ኩሉ ጽቡቕ እዩ። ምቅራብ ከመይ ኣብታ ኣሎ? ስራሕ ናትኩም ዝሰርሓናዮ ምስ ተኽለ ዝተወዳደርናዮ ተሳዒረ። እዋ። ኣዮ፣ ሕጂ ዕጽፊ ገይረ ክስዕር። ግድን። ኣብ ጥዕና ጽቡቕ ኣሎ፣ እዋ። ኣብ ስራሕ እውን ዝተማልአ። ዝተማልአ። ኣብ ጥዕና ጽቡቕ፣ እዋ። ዝተማልአ፣ ኣብ ስራሕ ከዓ ጽቡቕ ኣሎ። ኩሉ ጽቡቕ ኣሎ። እዋ። ጽቡቕ፣ ጽቡቕ። ኤላ ኪዱነይ፣ ኣነ እውን ደጊመ ደጋጊመ ንርሑስ ሓድሽ ዓመት ንዓኻን ንቤተሰብካን ኣሜን። እንዳተመነኹ፣ ካብዚኤን ዕጫ ክትመርጽ ኢኻ። እሺ። ናትካን ናይ ተኽሊኖን ወኪልካ ማለት እዩ። ናተይ ናይ ተኽሊኖን ክልተ ማለት ዲኻ ላል? ሓንቲ ንኽልቴኹም። ኣረ፣ እዚኣ እስኪ ከልዕለ። ሓንቲ። ጠቐጭራ ዘላ እያ ተዓውት። ኣጆኻ። ራይ። ባዕልኻ ኢኻ ባዕልኻ ኢኻ ክትከፍታ። ካብ ቁጽሪ 1 ክሳብ ቁጽሪ 4 ኣብዚኣ፣ እዚኣ፣ እዚኣ። ካብ ቁጽሪ 1 ክሳብ ቁጽሪ 4 ኣብ ሓንቲ ጉጅለ ኢኹም ክትጥርነፉ። ክሳብ ቁጽሪ 8 ካልኣይቲ፣ እታ ሳልሰይቲ ከዓ ክሳብ 13 ዘሎ። ገምታ። አ? ክንደይ? ካብ 1 ክሳብ 13 ዘለዎ ቁጽርታት። ኣነ ክግምት? እወ፣ ገምታ። ኪዱነይ። እስከ ገምታ። 11። 11? ሓደ፣ እወ፣ ሓደ። ወሲንካ ኣለኻ? እወ። ጽቡቕ። ብድሕሪኡ ናብቲ ውድድር ብምኻድ ዕጫኹም ከተልዕሉ ኢኹም እስከ። ባዶ ክልተ። ክልተ፣ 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 ክልተ። ካልኣይ ወጻኹ ካብ ኩሎም። ብጣዕሚ ጽቡቕ። ኣራይ፣ ስለዚ ክቡራትን ፍቱዋትን ተኸታተልቲ ከም ዝትዕዘብዎ ዘለኹም ንኪዱን ቁጽሪ 2 በጺሓቶ ኣላ። በጺሓቶ ኣላ። ስለዚ ቁጽሪ 2 ጽቡቕ ዕድል ኣብዚ ናይ ጽባሕ መደብ ክትመጹ ኢኹም ኪዱን ሓወይ፣ ኣብኡ ዕጫ ክህልወና እዩ ማለት እዩ። እንደገና ዕጫ፣ እዋ፣ ካልኣይ ዕጫ። ዕጫ። እሺ። ውድድር ኣይኮነን። እዋ፣ ዕጫ። ዕጫ፣ ሓራይ። ድሕሪኡ ኣብኣ ኣብታ እታ ሓንቲ ጉጅለ ንኣብነት ካብ ቁጽሪ 1 ክሳብ ቁጽሪ 4 ዘለኹም፣ እዋ። ርዝን ዝበለ ዕጫ ኣሎ፣ ፍኹስ ዝበለ ዕጫ ኣሎ። ሕጂ ምስቲ ርዝን ዝበለ ይግበረልካ። ምስቲ ረዚን ይግበረልካ፣ እዋ፣ ርዝን። ደጊምና ደጋጊምና ርሑስ ሓድሽ ዓመት። ኣነ ኸ የቐነለይ። ርሑስ ሓድሽ ዓመት ንኹሉ ህዝቢ ዓለም፣ ንኹሉ ህዝቢ ኤሪትራ፣ ንኹሉ ህዝቢ ዝተወጽዐ። ርሑስ ሓድሽ ዓመት። ኣሜን። ኣሜን። ንዓኻ ምስ ስድራ ቤትካ ድማ። ኣሜን፣ ኣሜን፣ ኣሜን። Thank you። የቐንየልና። ኣንታ ይሙነይ። ሄሎ። እንታ ኣብ ውሽጢ ቦታ ከለካ ኣዕጽኾን እኮ። ሓድሽ ዓመት እኮ እዩ ሕጂ። ፍሉይ። ኒው ስታይል። ፍሉይ ስታይል በቃ። ከመይ ረኺብካያ እዛ መኪና? እዛ ቮልክስቫገን? ብጣዕሚ ጽቡቕ። ፈቲኻያ ዶ? ብጣዕሚ ጽቡቕ። ዝገርመካ ሲ፣ ሓድሽ ዓመት ከም ምዃኑ መጠን፣ ምስ ፈተውትናን የሕዋትናን ኣድነቕትናን ኩሉ ብፍሉይ ነገር ክንራኸቦም ስለ ዝደለኹ፣ እዛ መኪና እዚኣ ተዋሓደስ ክንደይ ዓመት ተገብር እሞ? 1970 ሞዴል እያ እዚኣ። 1970። እወ። ካብ 70 ናብ ዝቑጸር ክንደይ ዓመት ኮይኑ? ኦልሞስት ከባቢ ክንደይ ኣሎ መስለካ? ዳርጋ 53። 53 ዓመት ጣልያን ረጊጽዋ። እወ። ኤርትራዊ ኣብ ውሽጢ ኮይኑ ረጊጽዋ። ሕጂ ኣነ እንደገና ኣብኡ ኮይነ ክረግጻ ኣይኮነን። በዚኣ ፍልይቲ ነገር። ኣታ የለይ እንዲታ እንታይ ይገብር ኣሎ? ብዓይነቱ ፍሉይ። ይሙነይ፣ ሲት ቤልት ክትገብር። ኦ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ዝገርመካ እዚ ድሕነት ካብ ሓደጋ ኣይኮነን እዚ ሕጂ። ድሕነት ካብ በረርቲ እንስሳ። በረርቲ እንስሳ ዝበሃሉ ኣለዉ ሕጂ፣ ምኽንያቱ ተገይ ይሙነይ፣ ማርሻ እስኻ እቱ። በቃ። ኣነ ስቴርሶ ክሕዘልካ። ባ፣ ነዊሕ ተጓዒዘ ዝገርመካ። ኣይ፣ ይሙን ዓርከይ፣ ትምኒትካ ዶ ይበካ? ብጣዕሚ። ርሑስ ሓድሽ ዓመት እዩ። ኣነ ብጣዕሚ፣ ብጣዕሚ። ኣድኪመካ ዶ? ሶሪ። ኖ፣ ኖ፣ እቲ መንገዲ ዝመጽኦ ነበርኩሲ። ሕጂ እንዲ ተዓርዩ። ብጣዕሚ በቃ። ብዝተረፈ፣ ጽቡቕ፣ ንዓበለ ውረድ እዩ፣ ንዓበለ። ሕጂ ኣነ ክብረካ። በቃ፣ ሕጂ። Thank you። ኣብ ዝደለኻዮ ሰዓት ትወስዳ ትኽእል ኢኻ እዛ መኪና። በቃ፣ ሕራይ፣ ሕራይ። ፍርመላ ዶ? ፈርመላ። ይሙነይ፣ ፈቲኻያ ዶ እዛ ኣንቲክ ቅድሚ ናብቲ ስራሕና ምኻድና? ብጣዕሚ ደስ ትብል፣ ዝገርመካሲ፣ ካብተን ደስ ዝብላኒ መኻይን ሒዝካ ሚለትረ፣ ጸኒሕካ። ሚለትረ። ሚለትረ። ሚለትረ፣ ኣነ ቅድማ እየ ግን። ኣነ ሚለ ድወ እየ። ሚለ ድወ፣ ብዘይ ቀልዓለም። ብሓቂ? ሚለ ድወ ኣነ። ኦ፣ ሚለ ድወ፣ ሲሲ ናትካስ ሚለ ድወ እዩ። እዋ፣ እዋ። ጽቡቕ። ትምነዮ ዝነበርካ ቀደም እስከ ይሙን ሓወይ። ንኣምላኽ እንታይ ምነዮ ነይረ መስለካ? ናይ ቀደም መኻይን ብጣዕሚ እየን። ቸንትቬንቶ ኳትሮ፣ ቸንትቬንቶ ኦቶ፣ ሴይቸንቶ። ሴይቸንቶ፣ ከም በዓል ዜን ቮልክስ ገለ መለ ብጣዕሚ እየ ድምነ ነይረ። ሕጂ ኣጋጣሚ እንዳዓበኹ፣ እንዳዓበኹ ምስ ከድኩ፣ ካብ ብፍቕሪ ክጥቃዕ ምስ ጀመርኩ፣ ኣንቲክ ኮብሻ ኣለካ፣ ጓል ገጠር ክምርዖ ኣለኒ፣ በቃ፣ ቁናና እብል ነይረ። ዕድል ኣይገበርኩን። ኣብ መወዳእታ ኸ? ሽላ ከተማ ጸኒሓ ኣብ ኣስመራ ቦግ ኣቢላሃኒ። ጓል ኣስመራ። ጓል ኣስመራ። ኣስመራ፣ በቃ። ጸገም የለን፣ ይሙነይ። በል፣ ኣብ ዝኾነ ሰዓት፣ ኣብ ዝደለኻዮ እዋን፣ እዛ ቮልጎስ ዝኾነ ስእሊ ክህልወካ ክእል ገለ። Thank you። ናትካ እያ። ካብ 2024 ኣብ ድላይካ ሰዓት ውሰዳ። ክቡራት ፈተውቲ፣ በቃ። ትርእይዋ ኣለኹም። ንስኹም ምስክረይ፣ ወሲድካዮ ኣለኹ። ኣጆኻ፣ ኣብዚ ኣብ ድላይካ ሰዓት፣ ኣብ ድላይካ ሰዓት፣ ጽቡቕ፣ ጽቡቕ። ኣብ ደስ ዝበለካ ቅያር ኣላትኒ ንዓይ። ተጸጊዓ እንድሕር ጸኒሓትካስ ተጠቀመላ። በቃ፣ ሕራይ። ይሙን ሓወይ። ጽቡቕ። Thank you። ሕራይ፣ ደጊምና ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ይሙን ሓውና ኩሉ ግዜ ጆክ ስለ ዝኾነ፣ ቀዲሙ ኣብዚ ቦታ ንሕና ንዕኡ ካልእ እናተጸበና፣ እሱ ኣብ ልዕሊ መኪና ጸኒሑ፣ ኣዝዩ ዘሐጉስ እዩ። ይሙነይ፣ ስራሕ ከመይ ኣሎ? ጥዕና ስድራኻ፣ እቲ ናይ ዝሓለፈ ውድድር ኮታ ኣጠቓሊልካ ከመይ ነይሩ? እኳ፣ መጀመርያ፣ ኩሉ ነገር ጽቡቕ እዩ። ኩሉ፣ ምኽንያቱ ኣብዚ ሕጂ ዘለናዮ እዋን ኩሉ ግዜ እንድሕር ደኣ ንኣእምሮኻ ከጨንቕ ዝኽእል ነገር ትምነ ትሓስብ ኮንካ፣ ተዘይኮይኑልካስ እንታይ ትገብር? ናብ ቅድስቲ ማርያም ገጽካ ኢኻ ትኸይድ። ስለዚ በታ ዘላትካ ተመስገን ኢልካ ትነብር እንድሕር ደኣ ኮንካ ኩሉ ግዜ ዕዉት ኢኻ። ብሓቂ። ስለዚ፣ በታ ዘላትኒ ተመስገን ኢለ ስለ ዝነብር ሕጉስ፣ ዕዉት፣ በቃ ፍስሃ፣ ደስታ፣ ትምኒት ዘለኒ ሰብ፣ ከምኡ ብዙሕ ነገር። ጽቡቕ እዩ፣ ምን ሓወይ፣ እንቋዕ ከምኡ ኮንካልና፣ ማሻላ። ንእግረ መንገድኻ ዝሓለፈ ውድድር ገለ ኢልካኒ። እወ፣ ዝሓለፈ ውድድር። ዝሓለፈ ውድድር ዝገርመካ ኣብ ምስ ቢኒ። ምስ ቢንያም፣ ኮሜድያን ቢንያም ኣብ ህድሞና ነባሪት፣ ብሓንሳእ ክንራኸብ ኢለ ሓሲበ ይፈልጥን እየ ነይረ። ኣብ ውድድር ማለት እዩ። ካብ ትጽቢተይ ወላ፣ ካብ ትጽቢተይ ወጻኢ። ህድሞና ነባሪት ዘዳለውዎ ምዝንጋዕ ውድድር፣ ዝሰሓበኒ፣ ኣዝዩ ዝመሰጠኒ እዩ ነይሩ። ቀጻሊ ከምኡ ክትቅጽልዎ ተስፋ ገብር። ዘይተጸበኽዎ ከኣ ደስ ዝብል ህያብ ንውሉድ ወለደይ ቅርሲ ዝኸውን ነገር ከኣኒ ኣብ ገዛይ ኣምጺኹም ዝሃበኩምኒ ከኣኒ ብልቢ የመስግነኩም። የቐንየልና። ይሙነይ፣ ይሙነይ። የቐንየልና። ንሕና ንዓኹም ንኮሜድያን፣ ዕድሜኹም ኣኽቢርኩም ኣብኡ ምርካብኩም ኣዚና ነመስግን። ይሙን ሓወይ፣ ርሑስ ሓድሽ ዓመት፣ ርሑስ በዓል ልደት ምስ መላእ ስድራ ቤትካን ምስ ኩሎም ፈተውትኻን ይሙነይ። የቐንየልና። ሳላኹም እኮ እዩ ዝምቅር እቲ መደብ፣ ንስኹም ስለ ዝመጻእኩም ብጣዕሚ፣ ህድሞና ነባሪት፣ ብጣዕሚ የመስግነኩም። ሕጂ እውን ካብ መዓልቲ ናብ መዓልቲ፣ ካብ ወርሒ ናብ ወርሒ ህያባትኩምን ሞራላትኩምን እንዳዓበየ ይመጽእ ኣሎ እሞ፣ ትስሱን ይግበርኩም ኣምላኽ። ኣሜን። ገና ጽባሕ ከኣ ካብዚ ንላዕሊ ህያብ ኣሎ። በዛ ናይ ሎማዓንቲ ተልዕላ ዕጫ። ሄሎ ሓፍተይ፣ ከመይ ክትከውን እዛ ናይ ዕጫ ነገር እሞ? ይሙነይ፣ ካብዚኤን ክትመርጽ ኢኻ ዕጫ፣ ናትካን ናይ ቢንያምን ወኪልካ ማለት እዩ። ጽቡቕ። ኣብዚኤን ክገብረልካ እየ፣ ደስ ዝበለትካ። ካብዚኤን ጠቕላላ ናተይ ናይ ቢንያም 13 ጉጅለ ኣለዋ። ከብርሃልካ፣ እወ። ይሙን ሓወይ፣ 13 ጉጅለ እንድየን ዘለዋ። ሕጂ ካብ ቁጽሪ 1 ክሳብ ቁጽሪ 4 ዘለኹም ጉጅለ 1፣ ካብ 5 ክሳብ 8 ጉጅለ 2፣ ሳልሰይቲ ጉጅለ ኸኣ ክሳብ ቁጽሪ 13 ሓሙሽተ ሰባት ትሕዝ። ሕጂ ዕጫ ክተልዕል ኢኻ፣ እታ ዝበጽሐትካ ቁጽሪ ምስ የነይቲ ጉጅለ ኢኻ ክትምደብ። ኣብኣ ምስታ ጉጅለ ምስ ተመደብካ ዕጫ እንደገና ክትገብሩ ኢኹም፣ ጊፍት ኣሎ። ስለዚ ካብቲ ጠቕላላ ኣርባዕተ ሓደ ፍርዝን ዝበለ ጊፍት ስለ ዘሎ፣ ኣብታ ናይ ምፍርዛን ትእትወካ እዋይ። እምነየልካ። ኣጆኻ። በዓል ቤተይ ካብቲ ዝመሃረትና ሓንቲ ነገር እንታይ እያ፣ ስስዐ እያ። ሕጂ ኩለን ተወሰድ ኮንከ። እቶም ተረፍ ኣሕዋትና ኸ? ባዕሎም ፈልጡ። ንዓይ ጥራይ ይጥዓመና፣ ንወላ ሓንቲ። ብዝኾነ እዚኣ ናተይ። በቃ፣ ናትካ እያ። እዚኣ ሕጂ ንክልቲኹም እያ ትውክል፣ ባዕልኻ ኢኻ ትከፍታ። ኦኬ። ባዕለይ ክኸፍታ? ባዕልኻ ኢኻ ትከፍታ። ክንደይ በጽሓካ ይኸውን? ካብ 1 ክሳብ 13 ዝጎደለ ቁጽርታት ኣሎ ካብ 1 ክሳብ 13? እወ። ክንደይ ቁጽሪ ትደሊ? ኣነን ቢንያምን ኩሉ ግዜ ሙሉእ ቁጽሪ እዩ ዝበጽሓና። ሕራይ። ኦኬ፣ ጽቡቕ። ሓደ፣ ክልተ፣ ሰለስተ፣ ሸሞንተ በጺሐን እየን። ስለዚ ክጽዋዕ ኣለኒ? እወ፣ ኖ፣ ኖ፣ ውሰዳ። ኖ፣ እታ ቁጽሪ ጽሕፍቲ ባዕላ። ዋ፣ ሜሲ፣ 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 ሜሲ። ክቡራት ተዓዘብቲ፣ ቃል ኩሉ ግዜ ኣብ ቦትኡ እዩ። ኣነን ቢንያምን ሙሉእ ቁጽሪ ኢና ንፈቱ ኢልና፣ ሙሉእ ቁጽሪ ከዓ በጺሕና ኣለና። ብጣዕሚ ጽቡቕ፣ ብጣዕሚ ጽቡቕ። ይሙን ሓወይ፣ ጽቡቕ ዕድል ይግበረልካ። ስለዚ፣ ኣብ ሳልሰይቲ ጉጅለ ኢኹም ክትኣትዉ ማለት እዩ። ጽቡቕ። ሳልሰይቲ ጉጅለ ክሳብ 13 ሰባት እያ ዘላ። ሳልሰይቲ ጉጅለ፣ ኣጆኻ፣ ጽቡቕ ዕድል። ጽባሕ ስቱድዮ ናይ ህድሞና ክትመጹና ኢኹም። ኣብኡ ክህልወና እዩ ናይ ዕጫ ፕሮግራም ማለት እዩ። ንገርዎም ግን። ክንነግሮም ኢና። ኖ፣ ኖ። ይሙን ክስዕር ምዃኑ? ኖ፣ ኖ፣ እወ፣ ንገርዎም ማለት ተጠንቂቖም ክጸንሑ። ኣዝዮም፣ ምኽንያቱ ኣበላልዓ ስጋ ርኢናዮም ኢና። ሕጂ ዝኾነ ደስ ይብለና። ጽቡቕ። ኦኬ። ኣብ መወዳእታ ንመላእ ህዝቢ ኤርትራ ተመሓላልፎ መልእኽቲ እንድሕር ኣሎ፣ ጽባሕ ውድድር ኣይኮነን፣ ዕጫ ጥራሕ ኢኹም ክትገብሩ፣ ኣይነሸግርን ኢና። ከይበላዕኩ ከይመጽእ ገለ ኣይትበል፣ ቀሲንካ በሊዕካ ምጻእ እዩ። ዮሃና መልእኽቲ ኩሉ ግዜ፣ ማለተይሲ ምድግጋም ከይከውን ግን ግቡእ ነገር ሓቂ ነገራት እዩ። ምኽንያት ሓድሽ ዓመት ነቲ ዘይጸዓድን ዘይክማህ ሓይልታት ምክልኻል ኤርትራ እንቋዕ ናብ 2024 ኣብቅዓካ። ርሑስ ሓድሽ ዓመትን ራህዋ፣ ዘመነ ራህዋ፣ ዘመነ ሰላም ክኾነሉ ይምነ። ኩልኹም ፈተውተይ ብልቢ የፍቅረኩም። ርሑስ ሓድሽ ዓመት። የቐንየልና። የቐንየልና። ካብ መንጎ ስራሕ፣ ካብ መንጎ ስእሊ ኢና ኣብ መንጎ ስእሊ ኣምጺናካ። መጽእ። Thank you so much። የቐንየልና። ክብረት። እሞ እዚኣ ናይ ብሓቂ ዶ ክገብራ? እዚኣ ናይ ብሓቂ ኣብ ዝጠዓመካ ሰዓት ደውለለይ እሙነ። Thank you፣ ደሓን። እሞ እንታይ ንማቐላ ፈፍርቅና? ቀራ ናትኒ። ውሰዳ። ርሑስ ሓድሽ ዓመት እንዳተመነና፣ ሕጂ ኸዓ ከምዚ ትርእይዎ ዘለኹም ሃብቶም ቀያሕታይ እዩ ዘሎ ምሳና። ሃብቶም፣ ከመይ ቀኒኻ? ብጣዕሚ ጽቡቕ፣ ጽቡቕ በቃ። ከምዚ ነቲ ጽባቐስ ምግላጽ ስስእኖ። ከምቲ ንሓልሞ ጽባቐ ክኾነልና ደስ ይብለኒ። ብጣዕሚ ጽቡቕ። ብፍላይ በዚ የማነይ ጸጋመይ ከኣ እቶም ውቁባትን ሽኮራትን ናይ ህድሞና ነባሪት ርኢ ከብሎም ከለኹስ ፍስሃ ይስምዓኒ። የቐንየልና። ከመይ ኣሎ ስራሕ? ስድራና ከመይ ኣለዉ? ምቅርራብ ሓድሽ ዓመት ከመይ ኣሎ? ኮታ ሓድሽ ዓመት ኣትዩ። ጽቡቕ፣ ጽቡቕ፣ ብጣዕሚ ጽቡቕ። ርሑስ ሓድሽ ዓመት። ደስ ትብል። ኣሜን። ንኹላትና፣ ንኹላትና ርሑስ ሓድሽ ዓመት። ኣብ ርሑቕን ቀረባን ዘለዉ ብምሉኦም ኤርትራውያን ጥዕና ዝወሓዶም ጥዕና ዝደልዩ ምሕረት ኣውርደሎም። ኣሜን። ተሸጊሮም ዘለዉ ሰባት ሽግሮም ኣምላኽ ይፍትሓሎም። ኣሜን። እዚ ሓድሽ ዓመት እዚ ብዝበለጸን ብዝሓሸን፣ ካብ ጸገማት ሰጊርናስ ናብ ዓቢ ብልጽግና ንርእየሉ ዓመት ይግበረልና። ኣሜን። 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 ንሕና ድማ ንዓኻ ጥዕና፣ ኣሳልጦ፣ ኩሉ ጸጽቡቑ ንምነየልካ። ርሑስ ሓድሽ ዓመት ምስ መላእ ስድራ ቤትካ። ኣሜን፣ ኣሜን። Thank you። ትሰርሓልና ክትነብረልና መታን ሙሉእ ጥዕና ንምነየልካ። ኣጆኹም፣ ክንቅኒ ኢና፣ ንመን ኢልዎ ኣለና። ዓመታት፣ ዓመታት ማለት እዩ። Thank you። ሕጂ ናብዚ ጸዊዕናካ ዘለና ቀያሕታይ ኣብዚኣ ምርጫ ኣለዋኻ። ናትካን ናይ ወዲ ሸቃን ወኪል ኮንካ ሓንቲ ምርጫ ክትብል ኢኻ። ኣንቲ ፍላይት ክገብር ከይከውን። ኤር ትኬት። እዚ ዕጫ ከምኡ ከይከውን። ከይተዳለኹ፣ ቦርሳይ ከየዳለኹ ከይትሰዱኒ። ደሓን ክንነግረካ ኢና ኩሉ። ቅድሚያ ግን ኣብዚኣ ኣላትካ ናይ ኣሬ ጊፍት ኣላትካ። ሓድሽ ዓመት ኣላትካ። Thank you። ዋው። ብጣዕሚ ጽብቕቲ። ሓቃ እኳ ከይህሉ ይትእመን እኮ። ኣንተ ወይ ናብቲ ትራቨል ኤጀንሲ ክትከይድ ሪኣ ነይረ፣ ትኬት ኣይትንገርባ። ምስጢር እንድዩ። ኣሬ ሓወይ፣ ምስጢር እንድዩ። ጽቡቕ። ኣብዚአን ደስ ዝበለትካ ሓንቲ ምርጫ። ኣጆኻ ቀያሕታይ ሓወይ። ሕጂ ክሕብረካ። ጠቕላላ ኣብዚኣ 13 ሰባት ኣለኹም። ዕጫ እንዳተላዕለ ከይዱ ኣሎ። ድሮ ከባቢ ሓሙሽተ ሽዱሽተ ኣልዒልና ኣለና። ስለዚ ካብዚኣ ተልዕላ ቁጽሪ፣ እታ ዝበጽሐትካ ቁጽሪ ኣብ ሰለስተ ጉጅለ ስለ ዘለኹም ምስ ሓንቲ ካብተን ጉጅለ ክትምደብ ኢኻ። ማለት ሓሊፎም ዘለዉ። ምስጢር ከይከውን። እወ፣ ኖ፣ ኖ፣ ኣጆኻ ኣይኮነን። ሰምሃር ኣላ፣ ሰምሃር። ጀሪ በጺሕዋ እዩ። ግርማይ ይሙን በጺሕዎ እዩ። ግርማይ ኮሜድያን በጺሕዎ። ይሙን ኮሜድያን። ውይ! ኣስጊእካ ዶ? ሓፊስወን ከይዱ ኣሎ። በቃ፣ ከምኣ እንዳበለ እዩ። ንገሮም ንኹሎም፣ ስኢልካ ድኻም እዩ ክኸውን እምበር ንገሮም። ደሓን፣ ደሓን፣ ደሓን። ኣጆኻ፣ ቀያሕታይ። ጽቡቕ ዕድል ንዓኻ። ኣነ ሓዊ ህድሞና ነባሪት ዶ? ሃባ ጥራሕ እስኪ። ኣጆኻ። ብላዕሊ ግርማይ ዝመስሎ የለን። ሰዳ በል። ጽቡቕ። እኮ። ባዕልኻ ኢኻ ትኸፍታ። ባዕለይ እየ ዝኸፍታ። ክንደይ ቁጽሪ ክትበጽሓካ ኢልካ ትግምት? ቁጽሪ ክንደይ? ሓደ፣ ክልተ፣ ሰለስተ፣ ሸሞንተ፣ 10፣ ሸሞንተ። ተላዒለን እየን። ተላዒለን ሸሞንተ እየን። ተላዒለ፣ ኣርባዕተ። ኣርባዕተ። ኣርባዕተ? ንኺድ። ጽቡቕ። ኣርባዕተ ገሚቱ ኣሎ። ስለዚ ሓደ፣ ክልተ፣ ሰለስተ፣ ሸሞንተ፣ 10 ተላዒለን ኣለዋ። እንታይ? ዋላ ንዓና ሃንጢኻና። ጎረቤት የማነ ፈሪሕካ እንዲኻ፣ 11። ጥቓ ጥቓ ኣለኹም። ደቂ ጉጅለ፣ ደቂ ጉጅለ። ኢለካ እንዴ? ኣብታ ናይ መወዳእታ ሳልሰይቲ ጉጅለ ብሓንሳብ እዮም። ቁጽሪ 11 በጺሓትካ ኣላ። ጽቡቕ። ናይስ። ቀያሕታይ ሓወይ፣ 13 ምናልባሽ ከኣ ንገሮ። ዝፈራሕኹ ከይመስሎ። እወ። ኣጠንቅቆ። ተዳሊኻ፣ በሊዕኻ፣ ሰቲኻ ምጻእ በሎ። ኩሉ ነገርካ፣ ጫማኻ ወልዊልካ፣ ክዳንካ ዓጣጢቕካ ምጻእ በሎ። ሕጂ ውድድር ኣይኮነን ዘለና ቀያሕታይ፣ ሕጂ እዛ ዘለናያ ግዜ ናይ ጊፍት ግዜ እያ፣ ወይ ከዓ ናይ ገጸ በረኸት ግዜ እያ። ብምኽንያት ሓድሽ ዓመት ካብ ህድሞና ነባሪት ማለት እዩ። ስለዚ ከከምታ ዕድልኩም፣ እቶም ኣብታ ጉጅለ ዘለኹም ማለት እዩ፣ እቶም ሰለስተ ሰባት ናቶም ብደረጃ ማለት እዩ ኣለዎም ጊፍት። ሓደ ካብኦም ከዓኒ ላኪ ናምበር ማለት እዩ፣ እቲ ዝበለጸ ከዓ ዕብይ ዝበለ ጊፍት ተዳልዩሉ ኣሎ። እቲ ጊፍት ሕጂ ይንገርኒ እዩ፣ ገጸ በረከት ስለ ዝኾነ ሽዑ ኢኹም ባዕልኹም ክትብሉ። ብዕጫ ኢኻ። ደሓን፣ ጠርጢረ ኣለኹ። ፕሮቫ ጌርካ ቀኒ። ጠርጢረ ኣለኹ። ንዕጫ ፕሮቫ ግበር። ኣብ ገዛ ጌርካ ንዕጫ ፕሮቫ ግበር። ኣማኻሪት ኣላትኒ ሰበይቲ። ጽቡቕ። በቃ ጽቡቕ። ሕጂ ማኽራ። ፍሪጅ ክትከውን ትኽእል፣ ፍላት ክትከውን ትኽእል፣ ተሪር እቲ ኣየር ትኬት ክኸውን ይኽእል፣ ከምዚ ክንብሎ ዝጸናሕና። ኣየር ትኬት ኣይተፍቅደሉን እያ፣ ናይ ክልተ ክትብል እያ። ኣየር ትኬት ኣይተፍቅደሉን እያ። በይኑ ትሰዶን እያ። ናይ ክልተ ክትብል እያ፣ ኣይተፍቅደሉን። ደሓን እዚኣ ኣብኡ ከለኹም ኣይትምጹ ኸኣ ንበሎም፣ እቶም ተወዳደርቲ። እወ። ኣብኡ ከለኹም። ግን ክሪኦም ባኻ ይምጹ ምዃን። የማነ ኣሎ ሕጂ። ክሪኦ፣ ክሪኦ፣ ክሪኦ። ናፊቐዮም ኣለኹ። ይምጹ፣ ይምጹ። በቃ፣ በቃ፣ ይምጹ። በቃ። ሓጎሰይ ክገልጸሎም። ብጣዕሚ ኢና ነመስግነካ። Thank you, thank you። ጽባሕ ሰዓታት ክንነግረካ ኢና መዓስ ምዃኑ፣ ተዳሊኻ ክትሓድር በዚ ኣጋጣሚ እዚ ንነግረካ። የቐንየልና። የቐንየልና። ኣብ ስራሕካ ከዓ ዓወትን ኣሳልጦን ንምነየልካ። Thank you so much። ሕጂ ድማ ህቡብ ኮሜድያን ፍቄ ሓወይ፣ እንቋዕ ደሓን መጻኻና። የቐንየልና። Thank you so much። ብመገሻ ኢኻ ጸኒሕካ። እወ፣ መገሻ፣ መገሻ። እንቋዕ ደሓን ጸናሕካ። ካብ ደቀምሓረ እዩ ሄሎ ሓፍተይ ጥብ ኢልና። ጥብ፣ ጥብ፣ ጥብ ክድውሉለይን ህድሞና ነባሪት ክብሉንን ህርፋን ስለ ጸናሓኒ ድዩ? ወላ እንታይ እዩ? ህድሞና እንድየ ሰሚዐ፣ እንታይ ደኣ ክገብር እሞ? ህድሞና ነባሪት ምስ ሰማዕኩሲ፣ ወላ ብነፋሪት፣ ወላ ብገለ ሓይሊ ኣየር፣ ወላ ዋ፣ በየን ከ ደይፈተንኩ? ዕጫኻ ናይዚ ኩሉ ድኻምካ ፍቄ ሓወይ፣ ተብተቢና ኣቢልናካ ኣዚና ነመስግን። ጸገም የለን። ደቀምሓረ ብስራሕ እዩ ጸኒሑ። እዋ። ኣብ ውሽጢ 2 ሰዓት ዘይመልእ ግዜ ከኣ ኩሉ ኣጻፊፉ ከኣ ኣብዚኣ መጺና። ደበኽ። Thank you ስለቲ ክብሪ ናይ ግዜኻ ፍቄ። Thank you so much። ኣዚና ነመስግን። ክሳይ ድዩ? ክሳይ እንድዩ። ነቲ ስራሕሲ ክቡር እዩ፣ እቲ ሞያ፣ እቲ ጥበብ ክቡር ስለ ዝኾነ፣ ናይ ግድን እንተ ደየኽቢርካዮ፣ ንስኻ ከ ኢኻ ትሓስር። ስለዚ ነቲ ሞያ ከነኽብር ክብል እየ፣ ኣነ ንባዕለይ ኣኽቢረዮ። እዋ። በቃ ገንዘብኩም። ኣሰይ፣ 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 ኣሰይ። ወረ ካሊእ፣ እዋ፣ ካብ ህድሞና ዳ ካልእ ወረ ትጽበ፣ ዝግዳ ቀሊሉ። ቸት፣ ካሊእ ኢኻ ትጽበ። ኣሎ፣ ኣሎ ኢኻ። ኣብዚኣ ኻ ቴሌቪዥን ዳ ከይትብል። ጽባሕ ኢኻ ክትወስዳ እታ ቴሌቪዥን ብዕጫ። ግርም እዚኣ። ኣሰይ። ዋይ፣ ንዓኻን ቤተሰብካን ርሑስ ሓድሽ ዓመት እንዳተመነኹ፣ ቅድሚኡ ግን ናይ ብቐዳማይ ስጋ ከመይ ነይሩ? ስጋ፣ ውይ፣ ውይ፣ ውይ። ከማ ገይራ ሓው ተብለኒ የብለይ። እታ ዝኸፍአት ሕጂ። ጉዕሲ ደሓን። እቲ እንደሞ ምስ ቅራፍ በሊዕዎ። እምበር ከምዚ ገይሩ ርኣ ሰብ ደኣ እሞ ክሳይ በሊዑ። ጉዕን፣ ዋ። ሕጂ እንኮላይ ናይ ቃሉ ወኪልካ ኢኻ፣ ዕጫ ከተላሊ ሄሎ ሓፍተይ ኣብርህሉ። ሕጂ ከመይ ምዃና ንጽባሕ እዚኣ ሕጂ እዚኣ ንጽባሕ፣ ጽባሕ ሰዓታት ክንነግረኩም ኢና፣ ደዊልና ሎማዓንቲ ምሸት ማለት እዩ። ስለዚ ናትካን ናይ ቃሉን ወኪልካ፣ ካብዚአን ክተልዕል ኢኻ ንዕጫ ማለት እዩ። እዚኣ ተልዕላ ዘለኻ ዕጫ ንምንታይ እያ? ናትካ ጉጅለ ወይ ከዓ ናትካ ምድብ ናይ ጉጅለ ንምፍላጥ እዩ ማለት እዩ። ኣሰይ። ጽቡቕ፣ ጽቡቕ። ዋይ፣ ዕድለይ። ክንደይ ሎቶርን ገለ በለ እንኳ ይበጽሐና። ሎቶር ዳ ይበል። ፍቄ ሓወይ፣ እዛ ሕጂ ተልዕላ ምስተን ጉጅለ ድምቀላ ኣብ ሰለስተ ምሰን ክትመቐለካ እያ። ደሓር ኣብኡ እዩ እቲ ቀንዲ ዕጫ። ኣብኡ ሲ እንታይ እዩ ክበጽሓካ? ካብተን ኣርባዕተ ዘለዋ ዕጫ ምስቶም ሓሙሽተ ቲቪ ክትከውን ትኽእል፣ ላንድ ክሩዘር ክትከውን ትኽእል። እንድዒ በቃ። ፍቄ ሓወይ ዓሪፈካ ዶ? ኣንታ ለምም ለምም ልክዕ ከምዚ ስፓጌቲ ጥውይውይ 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 ይብል ኣሎ። እሺ፣ ሕጂ ካብዚአን እየን ኖ? መነ መን እዮም ከዚኦም? ቁጽሪ እያ፣ ቁጽሪ እዮም። 1፣ 2፣ 3፣ 8፣ 11፣ 10 ተጸዊዐን እየን። ተላዒለን እየን። ሕጂ ዘይተላዕላ ዘለዋ 2፣ 5፣ 4፣ ክሳብ 13 ዘለዋ ቁጽሪ ብጀካ እተን ዘይጸዋዕኹም ክሳብ 13 ማለት እዩ። እዋይ፣ እስከ ኡኖ ዶ ጥረ 7። ዝኾነ ትበጽሓኒ? ኣነ ደኣ ማእከላይ። ኣሰይ። ሄኮ። ሕጂ ከፊተ ከርእየኩም እየ። ቅድሚኡ ግን እንኳዕ ኣብጽሓና ኣብ ደገን ኣብ ውሽጥን ዘለኹም ክቡራት ተኸታተልቲ ህድሞና ነባሪት፣ ርሑስ ሓድሽ ዓመትን ዓመተ ሰላም፣ ዓመተ ፍቕሪ፣ ዓመተ ብልጽግና፣ ዓመተ ራህዋ ኩሉ ይግበረልና። ብሓፈሻ ንህዝቢ ኤርትራ፣ ብሕልፊ ብሕልፊ ንሓይልታት ምክልኻል ኤርትራ። ኦኬ፣ ንዓኻትኩም ከኣ። እዋ፣ ከምዚ ክስታይ ዶ ኮይናስ ካልእ ሓንካሳት? ተቐም ኮይና። እሞ ኣንጥፈ ኣንጥፈ፣ ተዓዘብቲ ከኣ ሃንቀውታ እዮም ዘለዉ። ኣብ ሃንቀውታ። ሰተ ነገር ተኸተ ኢሎምኻ። ሰተ ነገር ተኸተ። ኣብዚኣ ሕጂ ርኢኻ ትኺድ። ሃንቀውታ፣ ዓዛባይ። ዋይ፣ በዚ ኣርማድዮ እዚኣ፣ በዚኣ ሳሎን ዘሎሲ ዕጥይጢ ይብል ኣሎ። ኣየርእየካን እየ፣ ጽናሕ፣ ሓንሳብ ጽናሕ፣ ጽናሕ። ንዓና ከማን ደንጊና። እወ፣ እወ። ሕጂ ዋይ፣ ፍቄ ሓወይ፣ ክንደይ ክትበጽሕ እያ? ሓወዲ ሰተ ነገር ተኸተ። ኦኬ። ድዎ ድሺ። ድዎ ድሺ፣ ደርዘን፣ ደርዘን፣ ደርዘን። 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 ኣሜን፣ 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 ኣሜን። እዋይ፣ ያ፣ እዋይ፣ ያ፣ ኣንታ። ድዎ ድሺ። ድዎ ድሺ። ፋዱስ ሰንተር እያ በቃ። ልክዕ። ልክዕ። ሓፀርትን ነዋሕትን ክልቲኤን ሰናይ ሰዓት ኣብ ሓንቲ። ጠጠው ኣብ ሓንቲ። ተተደሪባ 24 ሰዓት። ግዜ ምሳሕ እኮ እዩ። ግዜ ምሳሕ እኮ እዩ። ጽቡቕ ኣደ ግዜ ምሳሕ እዩ። ግና እታ ስጋ መግቢ የለን ኣብቲ ውድድር። ኣብኡ መጺኻ ዕጫኻ ኣልዒልካ እታ ህያብካ ሒዝካ ምኻዳ። ሰይ። በሊዕኻ ምጻእ ፍቂ ሓወይ ከይትጠሚ፣ ከይትሽገር። ወረገረ። መግቢ የለን። ዋ፣ ንዮ በሎ፣ ምግቢ ንዮ በሎ፣ ንዮ በሎ ምግቢ። ምግቢ እንታይ ክዓብስ? እዚኣ ክቕበለካ ፍቂ ሓወይ? ኣይነይተን። እዚኣ ክትቅበለኒ? እዚኣ። ትምዝገብ እያ። ትምዝገብ። ኣሰይ፣ 12 ምዃና ፈሊጠ ኣለኹ። እዚኣ ኸ ናተይ። ርሑስ ሓድሽ ዓመትን በዓል ቅንያት ናይ ልደትን ይግበረልካ። ኣሜን። ንዓኻን ንቤተሰብካ። ኣሜን፣ ኣሜን፣ ኣሜን። ኣብ መወዳእታ ፍቂ ሓወይ ተመሓላልፎ መልእኽቲ ንፈተውትኻ ንኹሎም ንመላእ ህዝቢ ኤርትራ ናትካ ዕድል። እወ። ቀዲመ እኳ ተዛሪበ ጸኒሐ። እወ። መምክን፣ ዝተረስዖ ከይህሉ። ኣብ ገለ ገለ ሜድያታት ገለ ርኢኹምን ኣለኹም። እቲ ሜድያ እንታይ እዩ? ኣብ ጎፋውንድ ማለት እዩ። ሕጂ፣ ሳላኹም፣ ሳላ ኣብ ግዳምን ኣብ ውሽጥን ዘለኹም ኤርትራውያን፣ ነዚ ሓድሽ ዓመት ንኸብዕል ብዕድመ ነባሪት ህድሞና፣ እቲ ዕድመ፣ እቲ ጥዕና እንዳተመሓየሸ፣ እንዳተመሓየሸ ኣብ ጽቡቕ ኩነታት ይርከብ ኣለኹ። ቅሰኑ፣ የቐንየለይ፣ የቐንየለይ። ርሑስ ሓድሽ ዓመት ንኹላትኩም። ኣሜን። ኣወዳትኩም ኣዋልድኩም ብምሉእኩም ብሓበራ። ኣሜን። ሄኮ። Thank you, thank you, thank you። ንሕና ከኣ ሙሉእ ጥዕናን ምሕረትን ንምነየልካ ፍቂ። ኣሜን፣ ኣሜን። ዋ፣ ዋ፣ ሞራል፣ ሞራል፣ ሞራልኩም እኮ እዩ ኣብዚ ጽሑፍ እምበር ሓኪም ኣይኮነን ኣብዚ ጽሑፍ። እቲ ሞራል ናይ ህዝቢ ግን ርኤኻ ኣብ ነባሪት ህድሞና ከኣ ከምዚኣ ምስ ሰማዕዎ ብጣዕሚ እየ ተሓጒሰ። Thank you። ሞራል ናይ ህዝቢ፣ ህዝቢ ደው ይበል ህዝቢ። ኣሜን። ወዲ ህዝቢ ከኣ ስለ ዝኾንኩ ናብ ህዝቢ መጺአ ኣለኹ። ንመላእ ህዝቢ ኤርትራ ኣብ ኩሉ ኣጋጣሚ ኩሉ ግዜ ነመስግኖ። እወ። ንኹሉ እቲ ዝገብርዎ ምትሕብባር፣ ንኹሉ፣ ብጎፋውንድ ንበሎ፣ ንኹሉ እቲ ዘለዎም ኮኦፐራቲቭ ኣዝዩ ተሓባባሪ ዝኾነ ባህርያት ኩሉ ግዜ ኢና ኩሩዓት። እወ። ኣብ ዝተፈላለየ ናይ ራይሞክ ርኢና ኢና። እወ። ንኹሉ ኤርትራዊ ንምሕጋዝ ዝገበርዎ። ስለዚ መላእ ህዝቢ ኤርትራ እንቋዕ ናትካ ኮና ንኾርዕ እወ። ግዜ። በቃ። ኣብ ዘለዎ ሰላም እዩ። ሰላምን ቅሳነትን። በቃ። የቐንየልና። Thank you፣ ፍቂ ሓወይ ሽኮር። የቐንየለይ። መርሓባ። መርሓባ፣ ሬንዘይ። ኖ፣ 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 ጸገም የለን፣ ጸገም የለን። እዋይ፣ ኣንታ ኣብዚ ተሰቒለ ክስዕማ እምበር፣ ሕጂ ኣብዚ ኣበይ ተርከባ? ውረደ ክንረዳዳእ። ኣበይ ተሰቒላ ኣላ? ንምርዳእ ኣበይ እንተሎ? ንኺድ። ቁመተይ፣ ቁመተይ፣ ኣብ ሓንቲ ተሰቒልካ። ኣራይ፣ ኣራይ። በቃ፣ በቃ፣ እንዲያሞ። ቻው። ቻው። ፍቱዋት ተኸታተልትና፣ ሕጂ ኸኣ ከምዚ ትርእዩና ዘለኹም ዘማማ ኢና ምሳና ሒዝናዮ ዘለና። ዘማማ ካብታ ስርሑ ኣባኺርና፣ ከምኡ እውን ሓሚሙ እዩ ቀንዩ። ዘማማ ሓወይ፣ ከመይ ኣለኻ ሕጂ? ዛሕሊ ከመይ ኣሎ? እወ፣ ሕጂ እኳ ደሓን ኣለኹ። እዚ ሰለስተ መዓልቲ ቁሩብ ተጸሊእኒ ገኒዩ፣ ተቐይመኩም ኣለኹ፣ ብፍላይ ክልቲኹም። ኖ፣ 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 ኖ። ኪሎ ራንሺስ እንታይ ትበቁስከ? እንታይ ትጎድለኩም? ከም ደሓን ጋዞም መዓርካ ተሓትት። ዘማማ ከይሓምም ድዩ ኸ? ተሓትት። እሱ እኮ ቁርስ ንበዓል ንዓይ ደኣ ይበለልና እምበር ዘማማ ሓወይ። ንዘማማ ደኣ ክንደይ ከኽለ ፍሪ ትቁሪ? እንታይ ዓይነት ቁሪ ኢኸ? እዋ፣ ምስላይ ይፈልጥ እንዲኻ። ቁሪ ናበይ ደሊኻ ኢሎምስ ናብ ኩድናት ክበሃል ገለ። ተመረቐት። እሱም ላ ትሑዛት እንዲኻ። ሕጂ እኳ ናባና መጥቃዕቲ ዘሎ ተዋንካ እታ። ብዝኾነ ደሓን። ሕጂ ይቤል ኣለኹ። ሕጂ ኣምላኽ ይመስገን ኩሉ ጽቡቕ ኣለኹ ኣነ። ከምዚ ናተይ ገለ ገለ ሰብ ሓይሞም ዘለዉ ከዓኒ ምሕረት ተወደልኩም በዚ ኣጋጣሚ። ኣሜን። ኣሜን። ንዓኻን ንቤተሰብካን ርሑስ ሓድሽ ዓመት እንዳተመነና፣ ንመላእ ህዝቢ ኤርትራ፣ ከምኡ እውን ንሓይልታት ምክልኻልና ርሑስ ሓድሽ ዓመት። የቐንየለይ፣ የቐንየለይ። ኣሪ ሓወይ፣ ጽቡቕ። በል ዘማማ ሓወይ፣ ኣብ ስራሕካ ዓወትን ኣሳልጦን፣ ኣብዚ 2024 ድማ ነቲ ወጢንካዮ ዘለኻ ብዝግባእ ኣብ ባይታ ተተግብረሉ እዋን ይምጻእካ። ምስ ደቅኻ ዕድመን ጥዕናን ዘማማ ሓወይ፣ ንደቅኻ ድማ ዓወት እናተመነኹ፣ እዚኣ ብምኽንያት ርሑስ ሓድሽ ዓመት ኣብ ገዛኻ ትቕመጥ። ዋው፣ ቴንክ ዩ፣ ቴንክ ዩ። ዓባይ መዘከርታ እምበር፣ ቤንት ኳትሮስ ቤላ ዓመት ክትከውን እያ ማለት እዩ። ዋው፣ ቴንክ ዩ፣ ቴንክ ዩ ዝዓርከይ። ነዛ ናይ ጽባሕ ዕጫ እንድሕር ተዓዊትካላ እሞ ኸኣ ገፎ። ዕድለይከ፣ ዕድለይከ ተትሪኣ ኣሪ ሓወይ። በቃ እንደ ንኸውሕስ ሚና የድልዮን እዩ። በቃ ልክዕ ዳርጋ ሚና እዩ ዕድለይ። ሲልካ ብንቅር ብንቅር እዩ። ሚና ክቕየር እዩ ሽሙ። ገለ ዓይነት ዕድለኛ ይብለካ ኣለኹ። ኣብ መገዲ ዘማማ ቀይሮም ሚና ከም ዝብሉ እየ ዝኣምን። ርግጸኛ እየ። ጽቡቕ ዕድል በል ዘማማ ሓወይ። ኣብዚኤን ናትካን ናይ ቴድን ወኪልካ ሓንቲ ዕጫ ክተውድቕ ኢኻ ማለት እዩ። እታ ዕጫ ንምንታይ እያ? ምስ ኣየኖት ጉጅለ ምዃንካ ንምፍላጥ ማለት እዩ። መፍለጢት። እወ። ጽቡቕ፣ ሓራይ። ክንድውለልካ ኢና። እወ። ጽባሕ ሰዓት ክንደይ ከም ትመጹና ኩሉ ሓበሬታ ክንነግረካ ኢና ማለት እዩ። መርሓባ፣ መርሓባ፣ መርሓባ። እንደንዲኖ ክገብር እየ እስከ ሓራይ። ኣጆኻ እስኪ ሓራይ። ከምዚ ናይ ራሚኖ ካርታ ክንክሽክሾ እሞኒ። ዘማማ ፍሉይ ቅዲ ስታይል። እስከታ፣ እስከታ፣ ዘማማ ስታይል ይበሃል እዚ። ከይትነግሮም፣ ከይተርኢ፣ ንኻልእ ከይተርእየለይ። ኣጆኻ፣ ኣይርእየልካ ደ ዘማማ ዓርኪ። ይረአ ድዩ ከምዚ ጌርካ? ኣይረአን። ኣይረአን ድዩ? በቃ እዚኣ ትኹን በል። በቃ፣ ትኺድ እስከ ዘማማ፣ ሄሉ ብሓሴ። ናትካ ባዕልኻ ክትከፍተልና። ኦኬ። ቁጽሪ ክንደይ ትግምት ዘማማ ሓወይ? I think three፣ ካብ ክንደይ ስጋብ ክንደይ እሞ? ሓደ፣ ክልተ፣ ሰለስተ፣ ሸሞንተ፣ 10፣ 11፣ 12 ተጸዊዐ። በቃ እዚኣ ተጸዊዐን እየን? እወ፣ ሰለስተስ የላ ማለት እያ። እወ። ንኺድ፣ ኣጆኻ። I think ኣርባዕተ በቃ ደሓን። ተወሲዳ? ተወሲዳ። እወ። ሽዱሽተ። በቃ። ስታ ዛህር። ሰይ። ቦርሳ ዘማማ ዓርከይ። እስከ፣ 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 ዋው፣ ቺንከ። ቺንከ፣ ቺንከ፣ ቁጽሪ 5። ቺንከ፣ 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 ቺንከ። ቁጽሪ 5 በጺሓ ኣላ። ቁጽሪ 5። ኣብዛ ዕጫ እዚኣ ኸኣ ርግጸኛ እየ ከም ዝዕወት። እቶም ምሳይ ትወዳደሩ ኣብኡ ከለኹም ግደፍዎ። ከሊዎ ተይ። ኩሎም እዮም ከምኡ ድብሉ ኣለዉ። ኩሎም እዮም ግደፍዎ፣ በቃ ኣይትምጹ በልዎም። ከምዚ ናተይ ቋንቋ ከሊዎ፣ ከሊዎ። ግደፍዎ። በቃ ቁጽሪ 5 በጺሓ ኣላ። ክኸውን እቲ ውድድር ኣነ ብጣዕሚ ኩሎም ናባይ እዮም ዝብሉ ዘለዉ። እቲ ጽቡቕ ነገር ኩላትኩም እንዲኹም ዘለኩም እቲ ጊፍት። እወ። ዝኾነ ግን ኣብቲ ነፍሲ ወከፍ ዘለዋ ጉጅለ ሓንቲ ዓባይ ዝኾነት ወይ ከዓ ላኪ ናምበር ዝኾነት ህያብ ኣላቶ። እዚኣ ናተይ እብለካ ኣለኹ። ብሽም ዞም ሰይሲ ናተይ እያ። በቃ ዕድል ክብረይትን ቆልዑ ናትኩም እያ። ዘማማ ሓወይ፣ ሕጂ ስኻ ኣብ ጉጅለ ክልተ ኢኻ። ካልኣይ ጉጅለ ኣለዎ ማለት እዩ? እወ፣ ካልኣይቲ ጉጅለ ኣለዉ። እወ። ምኽንያቱ ካብ ቁጽሪ 1 ክሳብ ቁጽሪ 4 ኣብ ሓንቲ ጉጅለ እንድሕር ኮይኖም፣ እወ። ካብ 5 ክሳብ 8 ዘለኹም ከዓ ካልኣይቲ ኢኹም። ጽቡቕ፣ ሓራይ። ጽቡቕ። ስለዚ ኣጆኻ። ሓራይ፣ እሺ። ታንክ ዩ። ርሑስ ሓድሽ ዓመት ንመላእ ህዝቢ ኤርትራ። ኣሜን። ንዓኹም ከላትኩም ካሜራ። ታንክ ዩ። ካሜራማን ሰኒቺ ምስ በሬ ምሳና ኣብዚ ስራሕ ውዒሎም ዘለዉ። ታንክ ዩ። ርሑስ በዓል ከዓ ንዓኹም። የቐንየልና ዘማማ ሓወይ፣ ካብ መንጎ ስራሕካን ካብዛ ጸገም የለን። ሓራይ፣ እሺ። መርሓባ። ቻው በሉ። ፍቱዋት ተኸታተልትና፣ ሕጂ ኸኣ ምስ ሩቲ ኢና ዘለና። ሩቲ ኣብዛ ከተማ ኢና ረኺብናያ፣ ምውጻእ ጸኒሕዋ መስለኒ። እወ። ከም ትርእይዋ ዘለኹም ወቂባ እያ ዘላ። ሩቲ፣ ከመይ ቀኒኺ? ከመይ ኣሎ ስራሕ? እግዚኣብሔር ይመስገን፣ ሰላም፣ ኣምላኽ ይመስገን። ሄሉ ሓፍተይ። ንዓኽን ንቤተሰብክን ርሑስ ሓድሽ ዓመት እንዳተመነና፣ ዝኾነ መልእኽቲ ተለኪ ቅድም ንዓኺ ዕድል ክንብለኪ፣ ዕድል ክንበኪ። ንዓኹም እውን ከምኡ ርሑስ ሓድሽ ዓመት ይግበረልኩም ምስ ኩሎም ስድራ ቤትኩም፣ ንመላእ ህዝቢ ኤርትራ ኸኣ። ሩታ ሓፍተይ፣ በሊ ቅድሚ መደብና ምጅማርና፣ መጀመርያ ናይ ዝሓለፈ ውድድር ከመይ ነይሩ? ኮታ ኩሉ ኩነታት ጥዕና ከመይ ኣለኺ? ስራሓት ከመይ ይኸደልኪ ኣሎ? ጽቡቕ፣ ኣምላኽ ይመስገን። ኩነታት ጥዕና ኸኣ ኣብ ቦትኡ። ኣብ ቦትኡ። በሊ እዚኣ ሄልዚ። ርሑስ ሓድሽ ዓመት ትብል። ቴንክ ዩ። ካብ ህድሞና ነባሪት። ቴንክ ዩ ኣሬ ሓወይ፣ ንዓኹም እውን ርሑስ ሓድሽ ዓመት። ሰላም፣ ዓመተ ራህዋ፣ ዓመተ ጥዕና፣ ዓመተ ስራሕ ይግበረልኪ ሩተይ። ኣሜን፣ ኣሜን። ቴንክ ዩ። ሩቲ፣ ሕጂ እንታይ ክትገብሪ ኢኺ? ካብዚኤን ዕጫ ክትመርጺ ኢኺ። ሎማዓንቲ ምሸት ክንድውለልኪ ኢና። ጽባሕ ዝኾነ ናይ ጊፍት ፕሮግራም ስለ ዘለና ካብ ህድሞና ነባሪት፣ ናትክን ናይ ናርዲን ወኪልኪ ሓንቲ ዕጫ ከተልዕሊ እሞ ምድብኪ ምስ መን ምዃኑ ክንፈልጥ መታን። ቁጽሪ እየን ሕጂ እዚኤን። ጽባሕ ሽዑ እቲ ዝለዓለ ናይ ዕጫ ጊፍት ኣሎ። ካብዚኤን ቁጽሪ እያ ክትበጽሐኪ ሩተይ። እሺ። መሪጽካ ኣበየነይቲ ጉጅለ ክትኣትዊ ኢኺ? ሰለስተ ጉጅለ ኣለዋ። ስለዚ በታ ዝበጽሐትኪ ጽቡቕ ዕድል ንምነየልኪ። እሺ። ጽባሕ ሽዑ ናይ ስእሊ ግዜ ክንሕብረኪ ኢና። ኖ፣ ምረጺ ሩተይ። ምረጺ። ግድን ኣይኮነን ብላዕሊ። ኣጆኺ፣ ወርዛ ሩቲ፣ ሩቲ ስታይል። ኣጆኺ፣ ኣጆኺ ሩተይ። እሞ እዚኣ ትኾነለይ። ትኾን እስኪ፣ ትኾን እስኪ። ጽቡቕ ዕድል ሩቲ። ከፊት ክርኢና ቁጽሪ ክንደይ ከም ዝበጽሓትኪ። እሺ። ቅድም ግን ቁጽሪ ክንደይ በጽሓኪ ክኸውን እስከ ንገርና። ኣነ ቁጽሪ 12 ዶ? ተላዒላ። ተላዒላ? እዋ፣ ኣርባዕተ ኸ? ኣርባዕተ ኣላ። ኣላ? ኣርባዕተ ኸ ክፈትዋ ማለት እዩ። በቃ ክትበጽሓኪ ትኸውን እታ ትፈትውያ ቁጽሪ። ሽዱሽተ። ሽዱሽተ። ሽዱሽተ በጺሓትኒ ኣላ። ብጣዕሚ ጽቡቕ ሩተይ። እሺ። ሽዱሽተ በጺሓትኪ ኣላ፣ ኣጆኺ። ጽባሕ ሕጂ ክሕበረኪ እዩ። ኣብ ካልኣይቲ ጉጅለ እያ ምድብኪ፣ ደሓን ኣብኡ ከለኹ ክሕብረኪ ሕጂ። ጸገም የለን፣ እሺ። ካልኣይቲ ጉጅለ እያ ምድብኪ። ኣብታ ካልኣይቲ ጉጅለ ዘለኹም ሰባት ህያብ ኣሎ፣ ዕብይ ዝበለ ህያብ ኣሎ፣ ማእከላይ ከኣ ኣሎ፣ ትሕት ዝበለ ከኣ ኣሎ። ስለዚ ኣብ ነፍሲ ወከፍ ሓንቲ ጉጅለ ዓባይ ህያብ ኣላ። ኣላ። ክብርቲ ህያብ ኣላ። እሳ ትብጻሕኪ። ንኹላትኩም ከምኡ ኢለ ድምርቐኩም ዘለኹም፣ እሺ። ምናልባሽ ህድሞና ነባሪት ንኹላትኩም ሓደ ዓይነት ጊፍት ትገብርልኩም ይኾን፣ ብምረቓ እዩ ተበጊሱ። ሕራይ፣ ሕራይ፣ ካብ ንፈልዮም ኢሉስ ንኹሎም ሓደ ዓይነት። ቴንክ ዩ፣ ቴንክ ዩ ኣሬ ሓወይ። እሺ፣ ኣሬ ሓወይ። የቐንየልና። ኣብ መንጎ ስራሕ። ሓፍተይ። ቴንክ ዩ፣ ቴንክ ዩ። ሕራይ፣ እሺ፣ እዚኣ። ኣብ መንጎ ስራሕ ኢና። ሕራይ፣ ኣሬ ሓወይ፣ ቴንክ ዩ። የቐንየልና። ደጊምና ተመሊስና ኣለና። ወዲ ክብሪ ሓወይ፣ ብመጀመርያ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ኣዚና ነመስግን። ኣበይ ኢኻ ጸኒሕካ እሞ ንተዓዘብቲ ንገረልና ባዕልኻ። እወ፣ ሕጂ ኣጋጣሚ ኣብ ስእሊ እየ ጸኒሐ። ናይ ኤልሳ ኪዳነ ብተርከሻ ናታ ኣብኣ እየ ጸኒሐ። ስእሊ፣ ፊልም። እወ፣ ፊልም ጸኒሐ። ጽቡቕ። ሕጂ ምስ ተደወለትኒ፣ በቃ ብጉያ ናብዚኣ ጥብ ኢለ ማለት እዩ። ብጉያ ኢኻ መጺኻና። ነብጽሓካ ኢና ኣብታ ናይ ስእሊ ቦታ ከዓ። ሕራይ፣ ሕራይ፣ ጽቡቕ። ሄሌ። መጀመርታ ወዲ ክብሪ ንዓኻን ቤተሰብካን ርሑስ ሓድሽ ዓመትን ቅንያት ናይ በዓል ልደትን እንዳተመነና፣ ካርተሊና ናይ ህድሞና ነባሪት ኣላትና ኣብዚኣ። ሕራይ፣ ሕራይ፣ ርሑስ በዓል ልደት ወዲ ክብሪ ሓወይ። ዓመተ ሰላም፣ ዓመተ ራህዋ ንዓኻ። ኣሜን፣ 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 ኣሜን። ጸጽቡቕ፣ ሰሰናዩ። ኣሜን፣ ኣሜን። ጽቡቕ። ሄሎ ሓፍተይ፣ በሊ ኣብ መንጎ ስእሊ ስለ ዘምጻናዮ ቀልጢፍና እተን ሓበሬታ ሂብና ከነፋንዎ። ኣብዚኣ ዝሓለፈ ግዜ ናይ ምቁር ውድድር ተወዳዲርኩም ነይርኩም። ኪድና ከዓ ሕጂ ናይ ጊፍት ፕሮግራም ወይ ከዓ ናይ ገጸ በረከት ናይ ሓድሽ ዓመት ፕሮግራም ስለ ዘለና ዕጫ ክትመርጽ ናትካን ናይ F5ን ወኪልካ ማለት እዩ። ጽቡቕ፣ ናይ ዝዓርከይ። ናይ ክልቲኹም። ድሓር እዚኣ ትመርጻ ዘለኻ ንኣየነይተን ጉጅለ ምዃንካ ወኪል ንመፍለጢ። ስለዚ ካብዚአን ኣርባዕተ ደስ ዝበለትካ ባዕልኻ ትመርጽ። እዚኣ ናተይ ኢለያ ኣለኹ። ሓንቲ ናይ ክልቲኹም። ሕራይ፣ ናይ ክልቴና ማለት እያ። ናይ ክልቴኹም፣ ናይ ጉጅለኹም ማለት ናይ ጉጅለና ማለት እያ። ሕጂ ክትከፍታ ኢኻ ወድኻ። ሕራይ፣ እሺ። እዛ ካርተሊና እሞ ክሕዘልካ እያ ኣነ። እወ። ሕጂ እዛ ፖስታ ክፈታ፣ ቁጽሪ ክንደይ ምዃና በዚኣ ኢና ክንከፍታ። ሕራይ። ኦኬ። እዛ ስቲከር ባዕሉ ክኸፍታ ኢለ እየ። ኦኬ። ሕራይ። እወ። ክንደይ ክትበጽሓካ እያ? ገምት እስከ ወዲ ክብሪ ሓወይ። ዋ። ንሕና ደኣ ዕድልና ጽቡቕ እንድዩ፣ ጽቡቕ ሙሉእ ቁጽሪ ኸውን። በቃ፣ ሙሉእ ቁጽሪ። እወ። 13። እታ ናይ መወዳእታ ቁጽሪ፣ ቁጽሪ 13 በጺሓቶም ኣላ። ብዙሕ ቁጽሪ። ብዙሕ ቁጽሪ። 13 ጽቡቕ። ስለዚ ከም ብዝሓ ይግበረልኩም እቲ ሽሻይ። ኣሜን፣ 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 ኣሜን። ምረቓ ሎሚ ውዒለ ኣለኹ ወዲ ክብሪ ሓወይ። እወ፣ ከም ሎሚ ብፍላይ ናይ ዓበይቲ ናህና፣ ናይዞም ዓበይቲ በጽሒ እዩ። ብጣዕሚ ጽቡቕ። በል፣ ኣብ መወዳእታ ንመላእ ህዝቢ ኤርትራ ኮታ ብሓፈሻ ናይ ዮሃና መልእኽቲ፣ ብምኽንያት እዚ ክቡር በዓል ሓድሽ ዓመትን በዓል ልደትን መጻና ኣሎ እሞ፣ ንዓኻ ዕድል ክንበካ፣ ሽዑ ናብ ቦታ ስእሊ ክትከይድ ሕራይ። ጠጠው ስለ ዘበልናካ። በዚ ኣጋጣሚ ዝገበርኩምለይ ዕድመ ብጣዕሚ እየ ዘመስግን። ህድሞና ነባሪት ንዘንቲ እለት ክትነብረልና ንደሊ። በዚ ኣጋጣሚ እዚ ዝመጽእ ዘሎ ሓድሽ ዓመትን መዓልቲ ልደትን ኣመልኪተ ዘበነ ሰላም፣ ዘበነ ራህዋ፣ ዘበን ቅሳነት፣ ዘበናት ሓሊፉ ናይ መከራ ሕሰም ስቓይና ኣብቂዑ ሽግርና ክድምደም፣ ዓድና ክትኸውን ዓዲ ስርናይ ስገም፣ ዓዲ ሸዊት ክትኮነልና ምነ። በዚ ኣጋጣሚ ንኹልና ኣብ ውሽጥን ኣብ ደገን ዘሎ ህዝብና ከዓ ሰላም ሰላም ንብል በዚ ኣጋጣሚ ማለት እዩ። እወ፣ ሕራይ በሉ። ሕራይ፣ የቐንየለይ፣ የቐንየለይ፣ የቐንየለይ። ብሩኽ መዓልቲ፣ ብሩኽ መዓልቲ። የቐንየልና። ሕራይ፣ ሕራይ። የቐንየልና። ፍቱዋትን ክቡራትን ተኸታተልቲ፣ ሰለስተ ዕጫ ተሪፈናን ኣለዋ ሕጂ። ፍቱዋት ተኸታተልትና፣ ከም እትርእዩና ዘለኹም፣ ሕጂ ኸኣ ናብ ዮርሰይ ኣብ ስርሓ ኢና መጺናያ ዘለና። ሳባ ቡቲክ ማለት እዩ፣ ጥቓ ባር ሮያል ዘሎ። ዮርሰይ፣ ከመይ ቀኒኺ? ስራሕ ከመይ ኣሎ? ጽቡቕ፣ ደሓን ኢና። ንስኹም ከ ከመይ ቀኒኹም? ደሓን ዲኹም? ካብታ ንፈላለያ ኣትሒዝና ከመይ፣ ደሓን ዲኹም? ክሳብ ሕጂ ጽቡቕ ዮርሰይ። ብወገንኪ ኸ? ጽቡቕ ኣለኹ። ከይትስከፊ። ኣጆኹም። ደይሃብክዎ ኢልኪ እንዲኺ ዝን ትብሊ ዘለኺ፣ ይርድኣኒ እኮ ኣሎ። ትወስድ ኢኻ። መሪጸ ክበካ እየ፣ ደስ ዝበለካ። ኣይትግበርለይ። ሓንቲ እኽልቲ እያ። ንዓኻ ከማን ባህ ክብለካ። ሓንቲ ክበካ እየ፣ ካልኣይቲ ግን። ሓንቲ ትኣኽሎ። ብጫማ እዩ ኣዝዩ ፍሉጥ፣ ሓቂ ድዩ? ናይ ብሓቂ፣ እወ፣ እወ፣ ብጫማ። ብሉጽ ዝኾነ ናይ ብሓቂ ኦሪጂናል። ኦሪጂናል ጫማ ኢኹም ማርካ፣ እወ፣ ናይ ብሓቂ፣ እወ፣ ፍሉጥ እዩ። ብኦሪጂናል ፍሉጥ እዩ ዝገዛ ብሓጺሩ። በዚ ኣጋጣሚ እዚ ነቲ ማርካና፣ ብማርካና ተማሪኽኩም ምጹ ኢና ንብል። ዮርስ ማለት እዩ። እወ፣ እንታይ ደኣ? ርሑስ ሓድሽ ዓመት። ኣሜን። ርሑስ ቅንያት በዓል ልደት። ኣሜን። መጀመርያ እዚኣ ካርተሊና። ኣሰይ። ዋይ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ብጣዕሚ እየ ደመስግን። ወይ ናይ ብሓቂ። ኣብ ስራሕኪ ዓወትን ኣሳልጦን ዕድመን ጥዕናን ንምነየልኪ። ኣሜን። ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ ክኾነልኪ ምስ ኣሜን። ንኹላህና፣ ንኹላህና ከዓነ። እሺ፣ ቴንክ ዩ፣ ንኹላህና ከዓነ። ዮርሰይ፣ ሕጂ እንታይ ክንገብር ኢና መጺና? ኣብቲ ናይ ዝሓለፈ ግዜ ዝተወዳደርኩም ናይ ምቁር ውድድር ኩላትኩም ስነ ጥበበኛታት ብሓደ ኣኪብና ናይ ጊፍት ካብ ህድሞና ነባሪት ስለ ዘለኩም ወይ ከዓ ናይ ገጸ በረከት ካብ ህድሞና ነባሪት ስለ ዘለኩም፣ ሕጂ ክትመርጺ ኢኺ ካብዚኣ ዕጫ። ምሸት ክንውለልኪ ኢና። ጽባሕ ከዓ ሰዓት ክንደይ ምዃኑ ኩሉ ነገር ክንሕብረኪ ኢና ማለት እዩ። ሕጂ ናትክን ናይ ራሄላን ወኪልኪ ኢኺ ሓንቲ ዕጫ ክትወስዲ። ምድብኪ ከዓ ኣይነተን ምዃና ንምፍላጥ ማለት እዩ ዕጫ። ስለዚ ካብዚኤን ሓንቲ ካብዚኤን ሰለስተ እየን። ቁጽሪ እየን ኣብ ውሽጢ ዘለዋ። ቁጽሪ እየን ዘለዋ። ሓራይ፣ እሺ። ኣጃ ይፈርሕኒ እየ። ኣነ እሞ ይፈርሕኒ እየ። ተባዕ ክገርመካ ኻ ትብዕ ድበልኪ እየ። ደስ ዝበለትኪ ውሰዲ። ደስ ዝበለትኪ የርሰይ። ዋው፣ ግድሳ ድየርስ። ሸረር። ከፊት ባዕሉ ክርእና የርሰይ። እሺ። ቁጽሪ ክንደይ ክትበጽሓኪ? እስከ ቁጽሪ ክንደይ ክትበጽሓኪ ትደሊ? ደሓን ዝኾነ። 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 በቃ ጽቡቕ። ጽባሕ ሽዑ ኣብተን ጉጅለ ምስ ኣተኹም፣ ኣብ ክልተ ጉጅለ ኣርባዕተ፣ ኣብቲ ሓንቲ ጉጅለ ሓሙሽተ፣ ባዶ ኣርባዕተ። ቁጽሪ 4 በጺሓትኪ ኣላ፣ ኣብ ቀዳመይቲ ጉጅለ እያ ምድብ። ኦኬ፣ ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ኣጆኺ፣ ጽቡቕ ዕድል ንምነየልኪ። ኣሜን። ቀዳመይቲ ጉጅለ። ሓራይ፣ እሺ። ቁጽሪ 4፣ ብሩኽ መዓልቲ ግበሮ፣ እንታይ ደኣ? ኣሜን። ካብተን ኣርባዕተ ጉጅለ ዘለኹም ሕጂ፣ እታ ቀዳመይቲ ጉጅለ ምስ ኣተወት ንውድድር ናይ ዕጫ ምልዓል፣ ካብኣ ሓንቲ ዝኸበረትን ብልጽትን ህያብ ኣላ። ሕጂ እሳ ክትኮነልኪ ንምነ፣ ንኹሎም ከምኡ ኢለ መሪቐ እየ። ጽቡቕ፣ ኣሜን፣ ኣሜን። ናባና ብላ። እንታይ ደኣ? ኣሜን። ኣሜን ኢና ትብል። ኣሜን፣ ኣሜን፣ የርሰይ። ሓራይ በሉ እሞ። ቴንክ ዩ፣ ቴንክ ዩ፣ ቴንክ ዩ። ብጣዕሚ የቐንየለይ። ቴንክ ዩ። ሓራይ፣ እሺ፣ ሓራይ። ክቡራት ዓማዊል ድማ ርሑስ ሓድሽ ዓመት። ሶሪ፣ ጠጠው ኣቢልናኩም። ጠጠው ኣቢልናኩም። ሰምዓኩም እየ። የርሰይ። ሓራይ፣ እሺ። ተቐቢልና። ቴንክ ዩ፣ ቴንክ ዩ። ሓራይ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ናይ መወዳእታ ዕጫና ናብ ኣጋ ምዝዛሙ እዩ በጺሑ ዘሎ። ሰሚር ሓወይ፣ ፈሊጥና ኢና፣ ብመደብ ኢና መወዳእታ ጌርናካ፣ ምኽንያቱ ናይ እንዳ ዝማም ስእሊ ስለ ዝጸንሓትካ። ወዲእካ ዲኻ ዋላ ሃዊኽናካ ኢና? ወዲኤ። ጽቡቕ፣ እሞ ገለ ደኣ ደይትዕለና ካብቲ ሎሚ ክትስእልዎ ዝወዓልኩም? ወይለ፣ እንታይ ስስዐ እዩ እዚ? ከም ህዝብኻ እባ ሰንበት ተጸቢኻ ረኣያ። ያ ሰሚር ዓርከይ፣ ግደፍ፣ ዕጫ ከቕድሓካ እየ። ኖ፣ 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 ኖ። ምኽንያቱ ሕጂ እንታይ ድምሰካ ንዓኻ ጥራይ ኣይኮንኩን ክነግር። ንምሉእ ህዝቢ ነዛ ህድሞና ኢንተርቴይንመንት ዝከታተላ ዘሎ ንዑ እያ ክነግር። ሰሚር ዓርከይ መብሬ፣ መብሬ ናይ ብሓቂ። ሪኢኻ ዶ? ብሓቂ። ቆም ኣቢልኒ። ንኹላ ሰብ እየ ክነግራ። ቴንክ ዩ ሰሚረ። ኣሜን። ጽቡቕ ስራሕ ከመይ ውዒሉ? ጽቡቕ። ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና ክኾነልካ ኣሜን። እንዳተመነና መጀመርያ ኣሜን። እዚኣ ክንበካ ሰሚረ ቅድሚ ዝኾነ ምሕታትና። ቴንክ ዩ። ቴንክ ዩ። ቴንክ ዩ። ጽቡቕ ሰሚር ሓወይ፣ ዓወትን ኣሳልጦን ኣብ ስራሕካ ከኣ ንምነየልካ። ኣሜን። ጽቡቕ። ኣሜን። ንኹልና፣ ሰሚር ሓወይ። ኣሕቢሩ ንኹልና። ኣሜን። ኣነ እውን ደጊመ ደጋጊመ ርሑስ ሓድሽ ዓመት ንዓኻን ንስድራ ቤትካን እንዳተመነኹ፣ ሕጂ እቶም ናይ ምቁር ውድድር ዝተወዳደርኩም ኩላትኩም ስነ ጥበባውያን ዕብይ ዝበለ ናይ ጊፍት መደብ ካብ ህድሞና ነባሪት ስለ ዘሎ፣ ሎም ምሸት መሲእኮ ዘሎ ምሸት ክንድውለልካ ኢና። ሰዓት ክንደይ ምዃኑ ጽባሕ ንክትፈልጥ ማለት እዩ። ናይ ስእሊ ግዜኻ። ናይ ስእሊ ግዜኻ። ሕጂ ግን ኣብዚኣ ዕጫ ኣለዋኻ፣ ክልተ ተሪፈናን ኣለዋ ማለት እዩ። ካብዚአን ሓንቲ ክትመርጽ ኢኻ። መሪጽካ ኸዓ ኣብዚኣ ቁጽሪ ጥራሕ እዩ ዘሎ። ምድብካ እዋ። ንምስ መን ምዃኑ ንምፍላጥ ጥራሕ። እዋ። ኣበየነይቲ ጉጅለ? ጽባሕ እዋ። ዕድላትካ ኩሉ ሒዝካዮ ትመጸና። ኖ፣ ኖ። ኩሉ ኸዓ ገፋፊጥካዮ ትኸይድ። ክመጹ ድዮም እቶም ካልኦት? መወዳድርቲ ሰሚረይ? ናባና ከም ትበጽሕ ዝፍሉጥ እዩ። ትዕድል ኩሉ ግዜ ከም ቀደሙ እንዲ። ኩሎም ከኣ ከምኡ ኣብሉ ኣለዉ። ኩሎም ግደፎ በሎም፣ ደሓን ግደፎ፣ ግደፎ ካብ ሰዓት ጥራይ። 1 እንዲና ኮለል ክንብል ግደፎም፣ ኢና ግደፎም። ግደፎም ጥራይ ምስ በልካ ዘይከውን። ኣጆኻ በል ሰሚረ ሰሚረ። ሓንቲ ከተልዕል ደስ ዝበለትካ። እኮ። ናባይ እንደዚያ ትመ ዘላ። ናይ መወዳእታ እዚኣ ክንከፍታ ኢና፣ ሄላ ሓፍተይ። ከፍታ ባዕልኹም። ባዕልኻ ክትከፍታ ሰሚረ። ራይ። ኣጆኻ ሰሚረይ። ጽቡቕ ዕድል። ኣየነይቲ ጉጅለ እያ? ጉጅለ ቁጽሪ 9። 9። ዋ፣ ቁጽሪ ሳልሰይቲ 9። ጉጅለ ማለት እዩ። እ? ሳልሰይቲ ጉጅለ። ኣዋ፣ ሳልሰይቲ ጉጅለ እያ። ሳልሰይቲ ጉጅለ። እዋ። ከቢድ ውድድር እዩ። እዋ። ኩሎም ከኣ ሰለስተ ከኣ። ሰለስተ። ኩሎም እቶም ተወዳደርቲ የድለካ ሰሚር ሓወይ። ከቢድ ዕጫ ክትገብር ውዓል ሎማዓንቲ። ምኽንያቱ ኩሎም ዕጫ ዝበጽሖም እዮም እቶም ተወዳደርቲ ብኣ ዘለዉ። ብምልኦም። እዋ። ኣብ ካልእ ውድድር፣ ኣብቲ ዝነበረ ውድድራት ብዕጫ ዝተዓወቱ እንድዮም። ኣነ ከጉርሓካ ኢለ እንድየ ሰሚር ሓወይ። ዕጫ ከይትሓምቕ፣ ሙሉእ ለይቲ ዕጫ እንዳኸሽከሽካ ፕሮቫ ክትገብር ፈትን። ሳልሰይቲ ግን ብብዙሕ እሞ ኺዳ። ቁጽሪ 3ስ ብምንታይ ትዝክሮ ንስኻ? ሰለስተ እንድሕር ኢልካሲ፣ እዋ። ብዓቢኡ ኣብ እምነት እንታይ ትብል? ስላሴ። እዋ፣ ሰለስተ ስላሴ። እዋ። ኩሉ ነገር ሰለስተ እዩ። ብሓቂ። ስለዚ እቶም ሳልሳይስ እንታይ ኣድለየካ? መን ኣሎ ምሳናስ ፍሉጥ እዩ። በቃ፣ በቃ፣ ሰሚር ዓርከይ፣ ጠዋሊ፣ ጠዋሊ። ብጣዕሚ ኢና ነመስግነካ። ደጊምና ደጋጊምና ርሑስ ሓድሽ ዓመት ኢና ንምነየልካ። ጽባሕ ኣብ ናይ ቦታ ናይ ውድድር ወይ ከዓ ቦታ ናይ ዕጫ ናይ ጊፍት ምውሃብ ጽባሕ የራኽበና። ጽቡቕ። ኣብዚኣ ርእሲ ሰሚረይ፣ እዛ ነንበስ ወኪልካ ኢኻ እዛ ዕጫ ኣልዒልካ ኣለኻ። ሓንቲ ጉጅለ፣ ጉጅለ ናይ ኣንበስን ናትካን ማለት እያ እዛ ቁጽሪ 9። እዋ። ተረዳድና? ንኹልኹም ካብ ስራሕ ክንስሕበኩም ስለ ዘይንኽእል ብኸምኡ ኢና ሓደ ተወካሊ ጌርና ቀረባ ክንረኽበኩም ንኽእል። እዋ። ኣንበስ ደኣ እሞ ኣነ እንድየ ዝልክሞ። እዋ። ግድን እዩ። ንዓይ ክትጽውዕኒስ ግድን እዩ። በል ኣብዚ ናይ ጽባሕ ከኣ ናትካ ኢለኩም እንታይ ደኣ ኣንበስ ሓወይ። ክልከም እዩ ጆኻ። ኣብ መወዳእታ ንመላእ ህዝቢ ኤርትራ ምኽንያት እዚ ክቡር ሓድሽ ዓመት ዝመጻና ዘሎን ክቡር በዓል ልደትን ሰሚር ሓወይ ተመሓላልፎ መልእኽቲ ንዓኻ ዕድመን ጥዕናን ሰላምን ራህዋን ዓወትን ኣሳልጦን ንምነየልካ ምስ ኩሎም መሳርሕትና ብምዃን ሰሚር ሓወይ። ኣሜን። ሕጂ ርሑስ ሓድሽ ዓመት ንብምሉእ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ፣ ብፍላይ ብሕልፊ ንሰራዊት ምክልኻል ኤርትራ ብፍሉይ ንዕኡ ርሑስ ሓድሽ ዓመት፣ እመን ኣይትእመን፣ ዓመተ ራህዋ፣ ዓመተ ሰናይ፣ ዓመተ ብልጽግና፣ ዓመተ ልምዓት፣ ዓመተ ስራሕ፣ ትምህርቲ፣ ኩሉ ከም ትኸውን ከኣኒ ብኣግኡ ከሎ ኣብ ዋዜማ ናይ እዚ ዓመት እዚ ብሩህ ኣሎ። ስለዚ ርሑስ ሓድሽ ዓመት ንዓኻትኩም ከዓኒ ንህድሞና ነባሪትን ነዞም ኣብዚኣ ዘለኹም መሳርሕቲ ምስ ካሜራማን ንብምልእኹም ከዓኒ ርሑስ ሓድሽ ዓመት። ብቐዳማይ ቃ ረሲዐ ነይረ ንስድራ ቤተይ ኣይበልኩን። ሕጂ ግን ንስድራ ቤተይ ከምኡ ኢለካ እንደ ዝኾነ ነገር ከይመጽእ እኮ ሰሚር ሓወይ። ከማን ንበዓልቲ ቤትካ ብዝርዝር ነጊርካና ነርካ። ቀዲመ ሕጂ ግን ነጊረ እያ ክብለልከ ኢለ እያ ነይረ። ዋ ኣነ ኸ እንታይ ኮንካ ዘይተዘክሮ ክበሃል እየ። ሓዝሓዝ እንዳደየኩስ ክሕዙኒ ይኽእሉ እዮም ደቅኻ። ግድን ግድን። ስለዚ ርሑስ ሓድሽ ዓመት ንኹልና። ኣሜን። Thank you, thank you, thank you. ሰሚረይ፣ እስኻ በዓል ዕድል ከም ምዃንካ መጠን መቸም ሰባት ኣነ ይርድኣኒ 10 ናቕፋ ኣውፂኦም ሰሚር ሓወይ ብሽምካ ሎቶሪ ሕከኸልና እያ ክብሉኻ ጀሚሮም ከም ዘለዉ በፂሕኒ። መን ነጊሩካ? በፂሕኒ። ወዲ ገዛውትኻ እንዴ? በፂሕኒ። ሕጂ ወጀበሊ ምስ ጅግኑ ብላምፓዲና ደይኮነ ብባውዛ ብድሮን ደሊና ስኢናዮም ኢና። ኣብ ስራሕ ኣትዮም ኣለዉ። ምናልባሽ ናይ ኣንደርግራውንድ ክኸውን ኣለዎ እቲ ስራሕ፣ ናይ ትሕተ ባይታ ከይከውን፣ ፊልም ከምዚ ኣክሽን ጀሚሮም ከይህልዉ። ሕጂ ንዕኦም ወኪልካ እዛ ናይ መወዳእታ ተሪፋ ዘላ ዕጫ ክትከፍተልና ኢኻ ሰሚር። ዋይ። ብሽም ክልቲኦም። ክገርመካ ከዓኒ ክልቲኦም ከኣቶም ዝፈትዎም ናይ ብሓቂ ኣዕሩኽተዮም ብሕልፊ ጅግኑሲ ብሕልፊ ጅግኑ ኮንቲኒቲ ትበሃል ኣላቶም ምሳይ። ኮንቲኒቲ ብሽምካ ዕድል ከልዕል እየ። ኮንቲኒቲ ኮንቲኒየስ ዝኾነ ናይ ዕጫ ምልዓል ኣብ ኮንቲኒቲ ንከታተል ኣለና። ጽቡቕ ጽቡቕ ታህዋኽ ኣለዎ ሰሚር ሓወይ። ግድን ግድን። 100,000 ክትበጽሕ። ሸት። ሸውዓተ። ሸውዓተ። ሸውዓተ ካልኣይ። 7 days 7። ዋ ክንደይ ናይ ብሓቂ ብዙሕ ምትእስሳራት ኣለዋ። ላኪ ናምበር ዝበዝሕ ናምበር 7 እዩ ዝበዝሕ ሰብ ከዓ ዳርጋ ዝፈቱ ላኪ ናምበር ፀዋዕቲ ኢልካ። እዋ ሸውዓተ ዝፈቱ ሰለስተ ከዓኒ ብዓብዩ ፍቲ እምነት ስለ ዘለና እዩ። ኣብ ኩሉ። እዛ ኣጆኻ ክልቴና ከዓሲ ኦሮማይ ቀዳይን ካልኣይን ማለት እዩ። ናይ በዓል ወደይ። ሰሚር ዓርከይ ኣኽ። ጽቡቕ ሰሚር ሓወይ ብሩኽ ምሸት። Thank you። ሕጂ ንገዛ ኢኻ። በቃ ኣወል ግብር ምስ ኣበለት በዓልቲ ቤት ሚስኮል ግበረልና ሰሚረይ። ጽቡቕ። ኣብ ደጊመ ኣብ መላእ ዓለም ኮንኩም ነዚ መደብ ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልቲ ህድሞና ነባሪት ርሑስ ሓድሽ ዓመትን ርሑስ ቅንያት በዓል ልደትን ንኹልኹም ኣኣብ ዘለኹምዎ ሰላምን ጥዕናን ዓመተ ሰላም ዓመተ ራህዋ ዓመተ ብልጽግና ነቶም ደቅና ኩሎም ንኣሽቱ ኣብ ትምህርቲ ዝርከቡ ድማ ኣብ ትምህርቶም ዕዉታት ኮይኖም ክወፁ ብሉጻት ንክኾኑልና እናተመነኹ ሄሉ ሓፍተይ ንጅግና ሓይልታት ምክልኻልና ድማ ርሑስ ሓድሽ ዓመት ርሑስ በዓል ልደት ክብሎ ይፈቱ። ኣነ ኣብዚ ይዛዝም ኣለኹ። ኣብ ናይ ጽባሕ መደብ ከራኽበና እዩ። ምስ ኩሎም መሳርሕተይ ሰንቺ ከምኡ ድማ በሪ ሓወይ ብምዃን ኣካያዲ ናይዚ ኣዋሃዲ ድማ ሙሴ ሞሲ ለክያ ሜክኣፕ ስቴጅ ዲዛይነር ኩሉ ኣዝየ ዘመስግን ንኩሎም መሳርሕተይ። ሄሎ ሓፍተይ ናይ መወዳእታ መልእኽቲ እንድሕር ኣሎ ርሑስ ሓድሽ ዓመትን በዓል ልደትን ኣይረሳዕኩን። ሄሎ ሓፍተይ ሕፍዝ ከብለልክ ስለ ዘለኹ። ረሳዕካኒ እንዲኻ ኩሉ ግዜ ኣሪ ሓወይ። Thank you ናባኺ የቐንየለይ። ኣነ ወዲ ኣሪ ሓወይ thank you። ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ኣብ ኩሉ ዘለኹም ኣብ ኩሉ ኩርናዓት ናይ ዓለም ዘለኹም ተኸታተልትና ህድሞና ነባሪት ርሑስ ሓድሽ ዓመት። እዛ ዓመት እዚኣ ዓመት ናይ በላ ኣምላኽ ሃገርና ብዓብዩ ኸዓ ዓለምና ይባርኸልና እግዚኣብሔር። ኣሪ ሓወይ ንዓኻ ንስድራ ቤትካን ንኩሎም ህድሞና ነባሪት ፋሚሊ ርሑስ ሓድሽ ዓመት። የቐንየልና። ንመላእ ዓለም ሰላም ኣውርደላ። Thank you so much። እዋ ኣንቲ ሄላ ሓፍተይ እንታይ ዝበልዎ ላ ሕዚ ናይ ሎማዓንቲ ስማ ዋይ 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 ኮፈል እስኪ ሄላ ሓፍተይ። Thank you ኣሪ ሓወይ። ዋ ከምዚ ድኻም ኣሎ እዩ። ዋ። ከመይ ጸኒሑ? ጽቡቕ። ዙረት ኣብ ኣስመራ። ብጣዕሚ ጽቡቕ ግን ድኻም ነይሩ ሓቂ ሓይሽ። ብጣዕሚ። ብዘይ ዕረፍቲ ናብ ዝተፈላለዩ ቦታታት ስለ ዝተንቀሳቐስና ዳርጋ ኣዝዩ ኣድካሚ ነይሩ። ብጣዕሚ። እንኳዕ ን26 ንኹሎም ኣብ ሓደ እዋን ክንረኽቦም ኣይንሓስብ። ከምኡ እዩ ምኽንያቱ ትኸውን ነይሩ። ሰንበት መርከበና እዚ ጊፍት ከይሃብናስ ሰንበት መርከበና። ከመይ ነይሩ? ከመይ ረኺብካዮ? ኩላቶም ከመይ ጸኒሖም? ገሪምን ኩሎም ነናቶም ምፍኽኻራት ኣለዎም። ይገርመካ እዩ። ኣብኡ ከለዉ ይትረፉ ደሓን ገዝኦም ኮፍ በሉ እቲ ጊፍት ናተይ ይብሉኻ። ኩላቶም ኩሎም እዮም ከምኣ ኢሎምና፣ ብምልኦም እዮም ከምኣ ኢሎምና። ኣነ ኸዓ ንኩሎም መሪቐ እዮም። ሓጒሰኪ ዶ? ንኩሎም ጸጽቡቕ ብጻሕኹም፣ ጸጽቡቕ ብጻሕኹም። ምረቓ ናተይ ትበጽሕ እያ ሄላ ሓፍተይ። ናብ መን እያ እሞ ክትበጽሕ? ንኩሎም እንዲኻ ጸጽቡቕ ኢልካዮ። ደሓን ካልእ መዓልቲ ኸዓ ንዕኦም ትበጽሖም ግዜ ሊሚት ኣይገበርኩሉን እኮ። ጽቡቕ። ጽቡቕ። እዋይ በሊ ሕጂ ደኺምና ስለ ዘለና ሄሎ ሓፍተይ ንተኸታተልትና መን ኣበይ ጉጅለ ኦልሬዲ እሶም እውን ሪኦምዎ ስለ ዘለዉ ጥራሕ ንሓፈሻዊ ሓበሬታ ክንነግር ኢና። ቅድሚኡ ግን እዛ ስታንድና ህድሞና ነባሪት ትብል ዝርግሕ ከብል ኣብዚኣ። ሕራይ ኣይደኸምካን? ደሓን። ክፋል ናይቲ ስራሕና ኸዓ ክፋል ናይቲ ስራሕና እዩ። ሙሉእ ከዓ ክኾነልና ሓደ ኣፊቱ ትፅባቕ። ሕራይ ኣሪ ሓወይ። ጽቡቕ። እንታይ ክሕግዘካ ኣነ? ዋ ቁመት ሄሎ ሓፍተይ ቁመት። ቁመት ክትሕግዝኒ ኢኺ። ቴዲ፣ ቁመት ክትሕግዝኒ ኢኺ። ሓቂ ሓይሽ ቁመት እኮ ነዊሕ እንደ ግን እንታይ እዩ? ኣብ ቅድሚ ነዋሕቲ ክስታይ ምግባር ከዓ ኣይፈቱን እየ። ነዊሕ እንዲኻ እስኻ? እወ። ኣብ ገዛውትኩም እንታይ ይብሉኒ እንዲኻ ኢልካ? ሸገ። በቃ። የለ ሓፍተይ፣ ሸገ እዮም ድብሉኒ። እኮ። የርክባ እኮ የለ ሓፍተይ፣ ስቕ ኢለ ከሰክፈኪ ኢለ እየ እምበር። የርክባ እያ፣ ገርመኪ። ተሸጊርካ ዲኻ ኣሬ? እዋይ፣ ሄሉ ሓፍተይ፣ ሸገ እንዴ? እዋይ፣ ኣቤት። እንቋዕ ካሜራ በዚ መፅእ ኣይትርኢ። ኦኬ። ሸገ ይበሃል። ሄሉ ሓፍተይ ንበሪ። ቴንክ ዩ ኣሬ ሓወይ፣ ቅድም ንስኻ። እኮ፣ እዚኣ ክገብራ እሞ። ቁመት ፈቲኽኒ ዶ? ሄሉየ፣ ቁመተይ ከመይ? ብጣዕሚ። ይምጠጥ እየ፣ ከምዚ ላስቲክ ይምጠጥ እየ። ብጣዕሚ። ሰብ ሕጂ ከመይ ገይሩ ክሰቕላ እዩ ገለ እንድዮም ክብሉ ፅንሖም ተኸታተልቲ፣ ግን ሕቡእ ቁመት ኣለኒ። ቅጥኒ ከዓ ነዚ እዩ። ሄሉ፣ ኣነ እንድሕር ሰፊሕ ረኣይኒ፣ እንታይ እየ ክመስል? ንእሽተይ መንፍሒ ጌርክለይ ኩዕሾ እየ ክመስል። ከምዛ ዘለኹዋ ፅቡቕ ኣለኹ ሄሉ። ከምዛ ዘለኻ ፅቡቕ ኣለኻ። እቲ ፅቡቕ ነገሩ እንታይ እዩ? ኩላትና ነናትና ፅባቐ እዩ ዘለና። ቀጢን፣ ገጂፍ፣ ገለ ኩሉ። ቁሩብ ደኺምና ኣለና። መላሕታት ናይ ጎረሮ ኣሎ። ምስቲ ዝወዓለ ናይ ፀሓይ ኩነታት እዩ። ተሓዲስና ክንመጻኩም ኢና። ኣብ ቀጻሊ ርኢኹሞ ስለ ዝኾንኩም እቲ ድኻም ርዱእ ነገር እዩ ክንደክም። ሄሉየ ሕጂ ብዝርዝር፣ ንጹር ንምግባር ማለት እዩ። ልክዕ እተን ፖስታ እንዳረኣና ንተኸታተልትና መን ኣበየነይቲ ጉጅለ ከም ዘሎ እንዳሓበርናዮም ሕልፍ ሕልፍ ንበሎ። ሄሉየ ቅድም ማይ ንስተ። ነቒዕና ኢና ጎረሮና ክንዛረብ። ኣረ፣ ኣረ፣ ሓወይ። እዋይ። ውድድር ናይ ማይ እንደ ደኣ ጌርካያ። ውድድር ቀዲመኪ እየ ሄሉየ። እታ ናይ መወዳእታ ሽልማት ናተይ እያ። ጽቡቕ፣ ደስ እንዳበለኒ። ጽቡቕ። እሞ ሕጂ ከመይ እዩ ዘሎ መደብና? እዛ ናይ ፖስታ ከመይ ኢና ክንገብራ? እቶም ተኸታተልትና እኮ ክርእይዎ ጸኒሖም እንድዮም፣ ግን ዝያዳ ንምብራህ ማለት እዩ። ሕጂ እቶም ጉጅለታት ፈሊና በብሓደ ክነርእዮም ኢና። ጽቡቕ፣ ሃብኒ ሄሉ ሓፍተይ። ደሓን ንገርኒ እንዳ ኣነ ክሰርዓልኪ። ኣብ ሰለስተ ጉጅለ ክገብረን። በቃ፣ እንዳ ኣረ። ነገርክኒ ምሽቲ ጉጅለ ሓደ ቁጽሪ ክንደይ? 13። 13፣ ሕራይ፣ ወዲ ክብሪ ዘለዓላ ማለት እዩ። ጉጅለ ሰለስተ። ቁጽሪ ክልተ። ቁጽሪ ክልተ ኣብ ጉጅለ ሓደ ኪዳነ ኪዱን ምስ ተኽሊኖ ማለት እዩ። ሰለስተ። ወዲ ክብሪ ምስ F5 ከዓ ኣብቲ ኣሪእናያ። ባኮ ምስ ሓንጣል ቁጽሪ ሰለስተ እንድያ። ኣዎ። ኣብ ጉጅለ ሓደ ኣትዮም ኣለዉ። ቀዳማይ ጉጅለ። ምስ መነ መን ኣትዮም ኣለዉ? ኪዳነን ተኽሊኖን። ባኮ ምስ ሓንጣል። ንቐጽል። ቁጽሪ ሽዱሽተ። ቁጽሪ ሽዱሽተ ኣብ ጉጅለ ክልተ። ቁጽሪ 12 ፍቄ ምስ ቃሉ ማለት እዮም። ፍቄ ምስ ቃሉ ምስ ወዲ ክብርን F5ን ኣትዉ። ቁጽሪ ትሽዓተ። ቁጽሪ ትሽዓተ ልክዕ ኣብዚኣ። ኣብ ሳልሳይ ጉጅለ። ቁጽሪ ኣርባዕተ። ቁጽሪ ኣርባዕተ ኣብ ቀዳማይ ጉጅለ ኢየሩሳሌም ምስ ራሄል። ቁጽሪ 10 የማነ ምስ ቢንያም። ዋይ፣ ኣንቲ እዚኣ ደኣ ከምዚ ዴዝ ግሩፕ ናይ ቻምፒየንስ ሊግ ምሽ ኣለኪ፣ PSG፣ ሪያል ማድሪድ፣ ባርሴሎና፣ ኣርሰናል ብሓንሳእ በጽሐን። ኣሐጒሰኪ ዶ? ኣርሰናል ሎሚ ዓመት ቻምፒየንስ ሊግ ስለ ዝኣተወት እኮ እያ። መን እያ ጋንታይ ኮይና ጋንታኻ? ኸኣ። ኣርሰናል ጋንታይ ኮይና እያ። እንድያ ናይ ስጋ ኮይናትኒ እንድየ ደኣ። እሶም እንድዮም ደኣ ኣሕቂቖምኻ ዘለዉ። እምበር ክንደይ ዓመት ድዮም ደኣ ካብ ቻምፒየንስ ሊግ ኣብኪሮምና? ጽቡቕ። ቁጽሪ ሸውዓተ። ቁጽሪ ሸውዓተ ጅግኑ ምስ ወዲ ጀበሊ ዝረከብዋ ኣብ ጉጅለ ክልተ ምስ በዓል ሩታን ናርዶስን ፍሪጅ። ኣብዚኣ ናይ በዓል ሰሚር፣ የማነ፣ ደሓር ክንሕብር ኢና። ፍቄ፣ እዚኦም እታ ዴዝ ግሩፕ ኢልናያ ዘለና። ሳልሰይቲ ጉጅለ ሳልሰይቲ ኸዓ? ጉጅለ 55 ፍላት ፍላት ቲቪ ዝበጽሓቶም። ዝበጽሓቶም። እወ፣ ጽቡቕ። ቁጽሪ 11? ምስኦም ቀያሕታይ ምስ ወዲ ሸቃ። እዋይ፣ እዛ ጉጅለ እዚኣ ስንድዒ ሄላ ሓፍተይ ከመይ ናይ ፍላት ቲቪ ክትከውን? እዮም እዚኦም። ክንደይ መዓልቲ ኢና ኸ ክንገብር? ናይ ፍላት ቲቪ ጥራሕ ከኣ ዘይኮነት ከኣ ፍሉይነት ናይዛ ጉጅለ ክነግረኪ ሄላ ሓፍተይ። እወ። ኩሎም ኣብዚኣ ጉጅለ ዘለዉ ደቂ ተባዕትዮ ጥራሕ ምብጽሖም ከኣ ካብቲ ዝገረመኒ ነገር። ብዝሖም ከኣ ብዝሕ ዝበለ እዩ ካብቶም ብዝሖም ካልኦት። ከኣ ሓሙሽተ። እዘን ክልተ ጉጅለ ኣረ ኣርባዕተ እየን። ኣርባዕተ እዮም። ጉጅለ ሓደን ጉጅለ ክልተን ኣረ ኣርባዕተ። እዚኣ ሳልሰይቲ ጉጅለ ሓሙሽተ ሰባት እያ። ኩሎም ደቂ ተባዕትዮ። ከቢድ ውድድር ናይ ቻምፒየንስ ሊግ እዩ እዚ። ቁጽሪ ሓሙሽተ። ዘማማ ምስ ቴድሮስ ኣብ ጉጅለ ክልተ ይኣትዉ። ምስ ሩት፣ ናርዶስ ከምኡ ድማ ጅግኑ ምስ ወዲ ጀበሊ ኣብዛ ጉጅለ እዚኣ ተሓቒፎም ኣለዉ። ፍሪጅ ድማ ናይ ጉጅለ ክልተ እያ። ቁጽሪ ሓደ። ቁጽሪ ሓደ ድማ ሰምሃር ምስ በላይነሽ በላይነሽ። ኣብ ጉጅለ ሓደ። እታ ዝዓበየት ጊፍት ናይዚ ጉጅለ እዚ ሓጻቢት ናይ 14 ኪሎ ግራም እያ። ናይ መወዳእታ ከኣኒ ቁጽሪ ሸሞንተ ኣብ ካልኣይቲ ጉጅለ ማለት እዩ፣ ለምለም ምስ ጸጋ ዕንሹ። ለምለመይ ምስ ጸጋ ከኣ ጽቡቕ። ቁጽሪ ሸሞንተ ኣብ ጉጅለ ክልተ ልክዕ ፍሪጅ እያ ክትበጽሐን። ናይዚኦም ከኣ እታ ዝዓበየት ህያቦም ፍሪጅ። ፍሪጅ እያ። ስለዚ ሄሉ ሓፍተይ ንመጠቓለሊ ዝኸውን ከምዚ ንዕዘቦ ዘለና ሰምሃር ምስ በላይነሽ ቁጽሪ ሓደ ዝበጽሓተን፣ ኪዳነ፣ ህቡብ ኮሜድያን ኪዳነ ምስ ተኽሊኖ ቁጽሪ 2፣ ከምኡ ድማ ባኮ ምስ ሓንጣል ቁጽሪ 3 ዝበጽሓቶም። ኣብዚ ድማ ሄሉ ሓፍተይ ንክትርኢ ኢለ እየ፣ ኢየሩሳሌም ምስ ራሄል። እዚኦም ኣብ ጉጅለ 1 ዝዕወትዋ እታ ዝዓበየት ህያብ እንታይ እያ? ዝዓበየት ህያቦም ከዓኒ ሓጻቢት እያ ክትከውን ማለት እዩ። ስለዚ ኩላቶም እኮ ክዕደሉ ትኾኑ ህያብ ተኾነ እታ ዝዓበየት ናይታ ጉጅለ በጺሓቶም ዘላ ግን ሓጻቢት እያ። ኣብ ካልኣይቲ ጉጅለ ተሰሪዖም ዘለዉ ከም ትርእይዎም ዘለኹም ለምለም ምስ ጸጋ ዕንሹ። ኦኬ፣ ቁጽሪ 8 ዝበጽሓት። ቁጽሪ 8፣ ቁጽሪ 5 ዘማማ ምስ ቴድሮስ፣ ቁጽሪ 6 ሩታ ምስ ናርዶስ፣ ቁጽሪ 7 ጅግኑ ምስ ወዲ ጀበሊ። እዚኦም ከዓ እታ ዝዓበየት ህያቦም እንታይ እያ ክትከውን ኣሪ ሓወይ? ፍርጅ እያ ክትከውን ሄሉ ሓፍተይ። ፍርጅ፣ እታ ዝዓበየት ህያብ ፍርጅ እያ ክትከውን። መን እዩ ዝዕወት ኣብዚኣ ክንሪኦ ኢና ብሓንሳብ። ዕጫ። ቀስ ኢልና። ዕጫ፣ ውድድር ከይመስሎም ተኸታተልትና ኣብዚኣ መፂኦም እውን ዕጫ እዮም ዕጫ እዮም ክገብሩ። ውድድር ኣይኮነን። ኣብዚኣ መፂኦም ዕጫ እዩ። ኩላቶም ብዕድሎም እዮም ክወስድዎ እቲ ህያባት ማለት እዩ። ሳልሰይቲ ጉጅለ፣ እቶም ዝበዝሑ ጉጅለ፣ ኩሎም ከዓ ኣወዳት እዮም ኣብዚኣ ዘለዉ ጉጅለ። ቁጽሪ 9 ዝተመረጸ ሰሚር ምስ ኣምባሳደር፣ ቁጽሪ 10 የማነ ምስ ቢንያም፣ ቁጽሪ 11 ዝመረጹ ቀያሕታይ ምስ ወዲ ሸቃ። ዕጫ ዝበጽሓቶም። ቁጽሪ 12 ፍቄ ምስ ቃሉ። እዋይ ቻምፒየንስ ሊግ ኣብ ዘሎ ጸወታ። ቁጽሪ 13 ዕጫ ዝበጽሐቶም ከዓ ወዲ ክብሪ ምስ F5 ማለት እዩ። ሄሉ ሓፍተይ ተዳሊና ኢና ክንመጽእ ኣብ ናይዛ ጉጅለ እዚኣ፣ ምኽንያቱ ቀሊል ኣይክኸውን እዩ እቲ ኩሎም ከዓ ብፈኸራ እዮም ክዛረቡ ጸኒሖም፣ ሪኢኻዮም ኢኻ። ኮፍ በሎም፣ ኮፍ በሎም፣ ኮፍ በሎም ጥራሕ ይውዕሉ። ኣይድሊናን እዮም፣ ኣነ ተለኹሲ ገለ እዮም ክብሉ ጸኒሖም። 55 ፍላት ቴሌቪዥን ድማ፣ 55 ኢንች ፍላት ቴሌቪዥን እዮም ክዕወቱ፣ እታ ዝዓበየት ህያቦም ማለት እዩ። ነብሲ ወከፍ ተወዳዳራይ ግን ኣብዚኣ ህያብ ሒዙ እዩ ክኸይድ። እዚ ምቁር ውድድር ንዕኡ ዘመቀሩ ኩሎም ተሳተፍቲ፣ እዞም ስነ ጥበባውያን ኣሕዋትና፣ ምኽንያት ሓድሽ ዓመት ህያብ ናይ ሓድሽ ዓመት እዮም ክወሃቡ። ውድድር ኣይኮነን። ምናልባሽ ነዚ መደብ እዚ ብቐጥታ ኣብ ምክትታል ንርከብ ዘለና፣ ክወዳደሩ ደይኮኑ፣ ሸዓ መፂኦም ዕጫ እዮም ከልዕሉ። ብሩህ ንምዃን ማለት እዩ። ኣብ ርእሲ እቲ ክንደጋግሞ ዝወዓልና ንጹር ንምግባር መፂኦም ዕጫ እዮም ከልዕሉ። ጽቡቕ። ምኽንያቱ እሶም ምስ ረኣየ ኦዲየንስ፣ ዋ፣ ሎማዓንቲ ከዓ ጉዕ ዶ የብልዖም ምኾኑ ዙኪኒ ከይብለና እሞ፣ እንታይ ደኣ ኮይኖም ዶ የብልዖም ከይብለና፣ ሽዑስ ኣይበልዑን እዮም ክንብሎም ኣቐዲምና ንተኸታተልትና። በቃ፣ ጽቡቕ። ስለዚ ኩላቶም ጽቡቕ ዕድል ኢና ንምነየሎም። ከምዚ ክትብሎ ጸናሕካ ከዓ እንድሕር ደኣ ከም ብሓድሽ ኣወዳድርዎም ኢሎም ከዓ ብናይ ተዓዘብቲ ርእይቶ ወይ ከዓ ሃናጺ ነቐፌታ ከዓኒ ድኾነ ንቕበል ስለ ዘለና ማለት እዩ። ብናትኩም ርእይቶታት ደስ ዝበለኩም ርእይቶ ክትጽሕፉልና ትኽእሉ ኢኹም። ከም ብሓድሽ ዳግመ ግምት ክንገብረሉ ንኽእል ኢና። ስለዚ የቐንየልና። ደጊምና ደጋጊምና ርሑስ ሓድሽ ዓመት፣ ዓመተ ሰላም፣ ቅሳነት፣ ራህዋ፣ ምፍቓር ዘለዎ ዓመት ክኾነልና። እዛ ዓመት እዚኣ ናትና ዓመት ክብለልና ኣምላኽ ምስ ሰናይ ምንዮትና ብስም ህድሞና ነባሪትን ብስም መሳርሕተይን ንብለኩም። ኣሜን። የቐንየለይ። ታንክ ዩ ሄሉ ሓፍተይ፣ የቐንየልና። ኣብ መወዳእታ ኣነ ከዓ ንእግረ መንገደይ ጥቕስ ኣቢለ ክሓልፋ ዝደሊ፣ ኣብዚ ውድድር እዚ ዘርዚርናዮም ዘለና ምናልባሽ ዘይረኣይዎም ክህልዉ ይኽእሉ እዮም፣ ዘይተዘርግሐ፣ ምኽንያቱ ብእብረታት ስለ ዝዝርግሖ እቲ ቪድዮ። ስለዚ ብሕጂ ክመፅኦም ምዃኑ እቲ ቪድዮ ናይቶም ኣብዚ ዘለዉ ጉጅለ እሞ ዘይተራእዩ፣ ኣብ ምቁር ውድድር ኣዚኦም ዘይረኣናዮም ከይብሉ መታን ተኸታተልቲ እቲ ቪድዮ ብቕደም ተኸተል እንዳተዘርግሐ ስለ ዝኸይድ፣ ተሳኢሉ ተወዲኡስ ድሮ ንምዝርጋሕ ተዳልዩ ዘሎ እዩ ጥራሕ እቲ ቪድዮታት ብመስርዕ ስለ ዝመጽእ እዩ። ስለዚ ንሶም እውን ኣካል ናይቲ ምቁር ውድድር ምዃኖም ክንሕብሮም ንፈቱ ማለት ንተኸታተልቲ። ደጊምና ደጋጊምና ርሑስ ሓድሽ ዓመት እናበልና፣ ህድሞና ነባሪት ኣብዚ በጺሓቶ ዘላ ደረጃ ንኽትበጽሕ ብናትኩም ኮመንት፣ ብናትኩም ትጽሕፍዎ ኩሉ ርእይቶታት፣ ላይክ ትገብርዎ እዩ እሞ፣ ደጊምና ደጋጊምና የቐንየልና እንዳበልና፣ ኣብዛ ሓዳሽ ዓመት ከኣ ዝተፈላለየ ዓይነት ስርሓት እዩ ተቐሪቡ ዘሎ፣ ብኣዝዩ ምዕሩግን ቅይር ዝበለ ኣገባባትን ማለት እዩ። ስለዚ ኩሉ ግዜ እቲ ምርጫኹም ህድሞና ነባሪት ክኸውን በዚ ኣጋጣሚ እዚ ሰናይ ምንዮትና፣ ምስ ናይ ሰናይ ምንዮትና ንገልጸልኩም ኣለና። የቐንየለይ። የቐንየልና፣ የቐንየልና ሄሉ ሓፍተይ። ናይ ብሓቂ ንተኸታተልትና ምስጋና ይውሕዶም እዩ። ልዕሊ ምስጋና ካልእ ተዝህሉ ከማን። ምኽንያቱ ነዚ ውድድር እዚ ክውን ክኸውን እንድሕር ኮይኑ፣ ተኸታተልቲ ማዕረ ክንደይ ይስዕቡኻ ከም ዘለዉ ርኢኻ ኢኻ ክትቅጽሎ ወይ ድማ ከተቋርጾ በቲ መሰረት ናይቲ ስራሕ ትኸይድ። ጽቡቕ ዝኾነ ርእየት ወይ ድማ ቪው እንድሕር ኣሎ፣ ነቲ ውድድር ንክትቅጽሎ ይቕስበካ ማለት እዩ። በዚ መሰረት እዚ ኸዓ ናይ ኩሉ ነካይዶ ንጥፈታት ሾው፣ ኣብ ዝሓለፈ ዝተፈላለየ ናይ ደቂ ተባዕትዮ ዝነበረ ሾው፣ ከምቲ ተኸታተልክዮ ናይ ደቂ ኣንስትዮ ዝነበረ ኣዝዩ ምዕሩግ ዝኾነ ሾው፣ ኩሉ እቲ ዝካየድ ንጥፈታት፣ ዝተፈላለየ ፊልምታት ስራሕ፣ በቲ ናቶም ሃናጺ ርእይቶታትን በቲ ናቶም ሃናጺ ዝኾነ ሓሳባትን እዩ ናብዚ ደረጃ እዚ ዝበጽሕ። ኣብ ርእሲኡ ካብ ደገ ዝመፁ ኤርትራውያን ኣሕዋትና ኣብ ዝተፈላለዩ እዋን ኣብዚ ኣብ ክረምቲ ኣብ ዝረኸብኩሎም እዋን ማዕረ ክንደይ እዮም ዘኽብሩኻ፣ መወዳእታ የብሉን። ኣብ ልዕሊኦም ዘለኒ ክብሪ ከይጠቐስክዎ ክሓልፍ ኣይደልን እየ። ምኽንያቱ ተቕርብዎ ሾው ኣዝዩ መሳጢ፣ ኣዝዩ ብሉፅ ስራሕ፣ ከምዚ ናይ ኣቦን ናይ ሓውን እዮም ሓቒፎም ዝስዕሙኻ። ማዕረ ክንደይ ተኸታታላይና ኣብ ልዕሌና ፍቕሪ ከም ዘለዎ ከዓ በዚ ኣጋጣሚ እዚ ኣነ ብርእየት ኣብ ከተማና ከተማ ኣስመራ ርእየ። ስለዚ ንኩሎም ክብሪ ይሃበለይ። ኣሪ ሓወይ፣ ከምዚ ክትብሎ ዝጸናሕካ ኩሉ ህዝቢ ኤርትራ ኣብ ዝሃለዎ ቦታ ይሃሉ ነታ ንእሽተይ ዝሰራሕካያ እውን የዕቢ እዩ ዝርኢ። ስለዚ ንዓኹም እውን ብጣዕሚ ኢና ነመስግነኩም ክቡራት ተኸታተልትና። ኣብዚ ዘለናዮ ደረጃ ንክንበጽሕ ሳላኻትኩም እዩ እሞ ኣብ መላእ ዓለም ትርከቡ ኩላትኩም ተኸታተልትና ኣብ ውሽጥን ኣብ ደገን ዘለኹም ማለት እዩ ብጣዕሚ ኢና ነመስግነኩም። ካብ ዘለኹሞ ከዓ መሊስኩም ክትቅጽሉልና፣ መሊስኩም ኣጆኹም ክትብሉና እዩ ኩሉ ግዜ ናትና ድሌት ማለት እዩ። ደጊምና ደጋጊምና እታ ዝበለጸት ዓመት ክትኮነልኩም 2024 ኩሉ ግዜ ብስም ህድሞና ነባሪት ንምነየልኩም ኣለና ማለት እዩ። ንኩሎም መሳርሕትና ቀረጽቲ ካሜራማን ኣብ ዝተፈላለየ እዋን ዝተፈላለየ ሰዓትን ግዜን ምስቲ ዘለዎም ስራሕ እንዳተቐያየሩ መጺኦም ዝስእልዎ ቀረጽቲ ካሜራማን ኣሕዋተይ ድማ ስለቲ ሓያል ሞያዊ ኣበርክቶኦም ስለቲ ዘይሕለል ጻዕሮምን ድኻሞምን ኣዝየ እየ ዘመስግኖም። ምኽንያቱ ነዊሕ ሰዓታት 10 ሰዓት ስእሉ ምሳኻ 11 ሰዓት ብዘይ ዕረፍቲ የሎ ሓፍተይ። ድሕሪ ካሜራ ኮይኖም ትኽል ዝብሉ ጊምባል ሒዞም ከምዚኣ ኢሎም ጠጠው ምስ በሉ ኣእዳውና ረብሪብና ዘይብሉ ኣዝዮም ብሉጻት ዝኾኑ ካሜራማን ኣሕዋተይ ድማ መንእሰያት እዮም። ብጣዕሚ እየ ዘመስግኖም። ኣነ እንታይ እየ ዝሓስብ ናይ ካሜራማን ሾው ክግበር እየ ዝደሊ። ምኽንያቱ እሶም ከዓ ክፍለጡ ኣለዎም፣ ክረኣዩ ኣለዎም። እቶም ነዚ ስራሕ እዚ ቀሪጾም ኣብዚ ባይታ ዘብጽሑ ሲ ሓንቲ መዓልቲ ሾው ክንገብረሎም ኢና ኢለ ሓፍተይ። ከምኡ እየ ጽቡቕ፣ ዝሓስብ። ደስ ዝብለኒ። ኤዲተራት ኣቀናበርቲ ንኩሉ ኣዋሂዶም ውዱእ ስራሕ ገይሮም ዝህቡና ድማ ንኩሎም መሳርሕተይ ውህደት ናይ ኩሉ እዩ እቲ ጽባቐ። ስለዚ እቲ ጽቡቕ እንድሕር ስራሕ ተራእዩ ናይ ኩላትና ዓወት እዩ። ካብ ሓይሊ ሓሳብ ምምንጫው ኣትሒዝካ ኩሉ እቲ ዘሎ ኮኦርዲኔሽን ብምሉእ ናይ ኩሉ እዩ እሞ፣ ስለዚ ዓወት ናይ ኩላትና እዩ። ንኩልና ኢኹም ተተባብዑና ክቡራት ተኸታተልቲ ንኽብል ኢለ እየ ህላ ሓፍተይ። ጽቡቕ ጌርካ የቐንየለይ። የቐንየልና። ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ። የቐንየልና፣ የቐንየልና። ኣብ ዘለኹሞ ሰላምን ጥዕናን ኣብ ጽባሕ ድሕሪ ጽባሕ ንገብሮ ናይ ጊፍት ምዕዳል ኣብ ናይ ህያብ ምዕዳል ስነ ስርዓት ከራኽበና እዩ ህላ ሓፍተይ። ቁሩብ ደኺምና ኣለና፣ ጎረና እውን ልሕትት ኢሉ። ስለዚ ተሓዲስና ክንመጻኩም ኢና። ሰላም ንዓኹም። ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና። የቐንየለይ። የቐንየልና። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ክቡራትን ክቡራንን ተኸታተልቲ ህድሞና ነባሪት ሄሎ ሓፍተይ እንታይ ዓይነት መደብ እያ ሒዛትሎም መጺኣ ዘላ ሕጂ ንተኸታተልትና ኣብ ውሽጢ ሃገርን ኣብ ደገን ዝርከቡ ብሓባር ኣሳታፊ ዝኾነ ስራሕ ሒዛ መጺኣ ኣላ። እሱ ድማ እንታይ እዩ? ኣብ 2023 ካብ ዝቐረበ ኩሉ ስርሓት ናይ ህድሞና ነባሪት ዝለዓለ ተራእይነት ወይ ድማ ቪው ዝነበራ ስራሕ ኮሜድያዊት ሲትኮም ክንፈትሖም ዶ ሓንቲ ካብተን ኣዝያ ብልጽቲ ብሉጽ ዝኾነ ስራሕ ዝተሰርሐት ብኡ መንጽር ድማ ብኡ መንጽር እቲ ተራእይነት ናይቲ ቪው ናታ ድማ ኣዝዩ ልዑል እዩ ነይሩ። በዚ መሰረት እዚ ድማ ንኩሎም ነዚ ስራሕ እዚ ክውን ዝገበሩ ኩሎም ካብ ደረስቲ ሉና ኣትሒዝካ ንኩሎም ተዋሳእትን ንኩሎም ካሜራማን ቀረጽቲ ኤዲተራት በጠቓላል እንቋዕ ሓጎሰኩም እንቋዕ ኣብቅዓኩም ክንብል ንፈቱ። ተቐሪቡ ናብ ዘሎ መደብ ክንሰግር ኢና። ሄሎ ሓፍተይ ክተላለየለይ ኢኺ እቲ ሓሳብ። ቴንክ ዩ ኣሪ ሓወይ። ከምዚ ክትብሎ ዝጸናሕካ ህድሞና ነባሪት ኣብዚ ግዜ እዚ ህድሞና ኣዋርድ ብምባል ነታ ኣብዚ ግዜ እዚ ኣዝያ ብልጽቲ ኮይና ዘላ ተዋስኦ ናይ ኣብ ህድሞና ተጻዕነት ማለት እዩ ክንፈትሖም ዶ ህድሞና ኣዋርድ ብምባል ክስልም እዩ። ጽቡቕ። እቶም ዝስልሞም ከኣ ዝበለጸ ተዋሳኣይ፣ ዝበለጸት ተዋሳኢት፣ ዝበለጹ መጻምድቲ ከምኡ እውን ዝበለጸ ጋሻ ኣብ ጋሻ። ጋሻ ኣብ መንጎ መጺኡስ መጺኡ ዝተዋስአ። ዝተዋስአ ማለት እዩ። ጽቡቕ። ክሽልም እዩ ማለት እዩ። ክረቁሕዎ። ኣብዚ ሽልማት እዚ 50 ሚእታዊት ካብ ናይ ህዝቢ ድምፂ ኢና ክንእክብ ማለት እዩ። እቶም ኣብ ውሽጢ ዓዲ ዘለኹም ኣብ ዝተፈላለየ ናይ ሙዚቃ ናይ ቤት ብምኻድ ሶኒክ ኣፕሊኬሽን ብምፅዓን ኣብ ሞባይልኩም ማለት እዩ ድምፂ ክትህቡ ወይ ከዓ ቮት ክትገብሩ ትኽእሉ ኢኹም። ነቶም ኣብ ደገ ዘለዉ ከዓ ብመንገዲ ዩቲዩብ ከመይ ገይሮም እዮም ኣሪ ሓወይ ጽቡቕ፣ ጽቡቕ። ክመርፁ? የቐንየለይ ህሉ ሓፍተይ። ስለዚ ነዞም ኣብ ደገ ትርከቡ ኩልኹም ተኸታተልቲ፣ ኣፍቀርቲ ናይ ስነ ጥበብ ናይ ሃገርና ድማ ኣብ ፕሌይ ስቶር ብምእታው ነታ ሶኒክ ትብል ኣፕሊኬሽን ዳውንሎድ ብምግባር ኣብ ሞባይሎም ፅዒኖም፣ ቮት ክገብሩ ወይ ድማ ከድምፁ ይኽእሉ። ተወሳኺ ድማ ኣብቲ ርእይቶ ኮመንት ኣብ ናይ ዩቲዩብ ኣብ ናይ ህድሞና ነባሪት ብምእታው ድማ ናቶም ዘሎ ድምፂ ክህቡ ይኽእሉ። በዚ ኣጋጣሚ እዚ ከምቲ ዝዘርዘርክዮ ብሉፅ ተዋሳኣይ፣ ብልፅቲ ተዋሳኢት፣ ብሉፃት መፃምድቲ ከምኡ እውን ከምኡ ድማ ብሉፅ ጋሻ ጋሻ ተዋሳኣይ። ተዋሳኣይ ነዚ ብምርቋሕ ክሽልም እያ ህድሞና ነባሪት። እቲ ናይ ምሽላም ስነ ስርዓት ድማ ብቐጥታ ኣብዚ ኣብ ስቱድዮና ክካየድ እዩ። ስለዚ ሃየ ካብ ሎማዓንቲ ትሒዝኩም ድምፅኹም ሃቡ። ኣብ ዘለኹምዎ ሰላምን ጥዕናን ንዓኹም። የቐንየልና። የቐንየልና። በርኪ ኸይዕረፍ እንከሎ ማይ ክኳርት ኣድጊ በሎ።